እንደልደል የብለና ህይወት፣ ደርገፍገፍ የብለና ኣለና። ኣይኮነ ድዩ? ኣለኹ በልዎ እስከ። ኣለኹ፣ ኣለኹ፣ ብክርስቶስ ኣለኹ። እወ፣ ብጽንዓቱ እበርትዕ ኣለኹ። ኣይኮነን ድዩ? ብሓይሉን ብጽንዓቱን እብርትዕ ኣለኹ። ኣይኮነን ድዩ? ናብራ ደርገፍገፍ ከብለና ክእል። ኣይኮነን ድዩ? ብሬክ ዳንስ ከሳዕስዓና ክእል። ጥውይውይ ከብለና ክእል። ክርስቶስ ግን ኣብ መስመር እዩ። ኣይኮነን ድዩ? ጥውይ ኣቢሉ፣ "ወደይ ኣጆኻ ኣለኹ" ካይዱ። ኣሜን ዶ? ናይ ብሓቂ ተባሪኸ እየ ብናይ ሎሚ ኣገልግሎት። ጎይታ ኩሉ ሳብ ሰናይ ገብረልና ኣሎ። ንበርትዓና ኣይኮናን፣ ብርትዓና። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ነገር ተሰማሚዑ ሎሚ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ይነብር። ንእግዚኣብሔር ጸግዔን ዕርዴን እከሎ ኣለኹ። ኣብ መጻወድያ ሃዳናይ፣ ኣብ ዘየጥፍእ ፌራ ከናግፈካ እዩ። ከይጉርበካ፣ ብትሕቲ ኣኽናፍ መጸግዒ ትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስንባደ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ንቐትሪ ዘባድም ሕማም ትንከፈካ። ኣሜን ዶ? ክንጸሊ። ሃሌሉያ። ጎይታ ንባርኸካ ኣለና። ጎይታ ልዕል ልዕል ነብለካ ኣለና። ጎይታ ከማኻ ደበለ ጎይታ የለን። ሃሌሉያ። ብኩሉ ነገር ነመስግነካ። ቤትካ ብመንፈስካ ስለ ዝመልአ ተመስገን። ቤትካ ብክብርኻ ስለ ዝመልአ ተመስገን። ጎይታ ንህዝብኻ ብኸንቱ ኣይትእክብን ሃሞ ሎሚ። ሃሌሉያ። ካብቲ ናይ ቃል ሓይሊ ተንስአ። ከምዚ ብደምካ ክንትንክፎ ጸናሕና፣ ቃልካ ኸዓ እግዚኣብሔር ኣምላኽ ብርሃን መንገዲ ብርሃን እዩ እሞ ክትንክፈና ጸለና። መልእኽቲ ሒዝና ክንከይድ ጸለና። እግዚኣብሔር ኣምላኽ ካብቲ ቃል ሓይሊ ተላዕለ ኣብ ልዕሌና ዝነበረ ኣርዑት፣ ኣብ ልዕሌና ዝነበረ ክብደት ክለቀቕ ጸለና። እግዚኣብሔር ኣምላኽ ህዝብኻ ብጻሕ፣ ብጀካ ካልእ መምህር የለን። ንስኻ መምህር፣ መምህር ከምቲ ኣብ የሩሳሌም፣ ኣብ ይሁዳ፣ ኣብ ገሊላ ትምህሮ ነበርካ፣ ሎምም ብባርያኻ ጌርካ ክትምህር እጽሊ ኣለኹ። እግዚኣብሔር ኣምላኽ ነዚ ቤት ተቆጻጸር። ናይ ሰይጣን መላእኽቲ ነዚ ቦታን ልብናን ክትቆጻጸሩ ትመጹ ኩልኹም ኣስረኩም ኣለኹ። ብስም የሱስ ኣሜን። ሃሌሉያ። There is another food። ሕጂ ኸ ጽቡቅ እዩ ምሽ? Food is good። ልክዕ ድዩ? እቱ ኣሎ ድዩ? ሰብ ኣሎ? ከም ጸሎት እንድነብር ሰብ ኣሎ ድዩ? ክንበልዕ ኢና። ኣርፋ ብዙሕ መልእኽቲ ከም ዝኾነ ይፈልጥ። እዚ ተፈቲነ ይፈልጥ እየ። ማይተ ግን ኣብዚ ኣብ ፑልፔት ኮፍ ምስ በልካ፣ ኣብዚ ኸይድካ ምስ ተሸብሸብካ ትፍወስ። ኣሕዋተይ፣ ኣጆኹም፣ ጎይታ ምሳና እዩ። እምበኣር፣ ቅድሚ ምእታወይ ብቐዳማይ ከስሕቐኩም፣ ጎይታስ ኣብ ውሽጠይሲ ይመላለስ ነይሩ። ገለ ሰብሲ ነዛ ኣርእስተይሲ ይተነኻኽፋ ኣሎ ኢለ በቃ። ገለ ሰብሲ ይቀራረብ ኣሎ ጎይታ ኣዘኻኺርኒ ማለት እዩ። ተራእኻስ ተመጻኹስ በልኮ። ሓውና ሄኖክ ኣብዚኣ መጺኡስ ነታ ቃለ፣ እታ ተቐረብኩላ ትንክፍ ክፍ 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 ክፍ። እሱ ሰብኽ ኣነ ጽሊ ኣብቲ ኮይነ። ጎይታ ናብዚ ኣብሎ፣ ናብቲ ኣብሎ። መችም ድገደፈላ የለን ግን ተነኻኺፍዋ ሓሊፉ፣ ናብታ ቀንዲ ናተይ ቶፒክ ኣይመጸን። ላስት ዊክ እንታይ ነይራ? ምስ ኣምላኽ ጥበቑ። ሎሚ ኸ እንታይ እያ? ኣብ ኣምላኽ ተወከሉ። ኣሜን ዶ? ሎሚ ብጣዕሚ ደስ ድብል ኣሪና ኣሕዋተይ ኣብ ብጣዕሚ እንኳ ዶ ከይተጸጋዕካ ተጸጊዕካ ጽቡቅ ጌርካ፣ ጽቡቅ ጌርካ ክትጠብቆ ኣለካ። ሶ እሱ ኢና፣ ዘና እዩ። እንታይ ኣርእስትና? ኣብ ኣምላኽ እምበኣር፣ ኣብ ኣምላኽ ተወከል ንብል። ሶ ሎሚ እታ መሪሕ ጥቕሲ ሓንቲ ጥራይ ሓዙ፣ ካልእ ኣይትሓዙ። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልብኻ ኸኣ ኣይትጸጋዕ ትብል እያ። ምሳሌ 3 እንታይ እያ ትብል? ብምሉእ ልብኻ ብእግዚኣብሔር ተኣመን፣ ልብኻ ኣይትጸጋዕ። ሃሌሉያ። ሶ ኢና ብምሉእ ልብና ምንታይ ኢና ንጽጋዕ? እዚኣ፣ ናይ መዋእል ትምህርተይ ንኣያ ካብተን ኩለን ድምህረን ኣብዚ ኩሉ ደምጽኦ ኣብዚ ተማሃርኩሉ እዩ። ኣምላኽ ዋን ቱ ዋን ደበለና እሱ እዩ። በቃ ከቢድ ግዜ ኣሕሊፈ ምስ ኣምላኽ ተወኪለ ብል ኣበይ ገጽካ? ተወኪለ ኣበይ ገጽካ? በየን ገጽካ? ሎሚ እሞ ተወኪለ ወዲኤ ምስ በልካ ኣይጀመርካን። እዚኣ ሲ እንድዒ ኢድ ኣንብሮ ተድልያ ማለት እዩ። ሓደ እግዚኣብሔር ሰብ ኩኖ ሲሪየስሊ ምስክር ኣላ ኣብዚ? ብእብራይስጥ ክፈልጣ ኣለኒ እዚኣ ምውካል ትበሃል ጠፊኣትኒ እያ ደላ። ሎሚ ውከል፣ ቀረብካ ሎሚ ጀመርካን ክበሃል። ሕጂ እስከ ሎሚ ኣብ ሓቂ ትምህርቲ ጽቡቅ ገይሩ፣ ሰናይ ጽቡቅ ገይሩ ኸዓ ምስ ኣምላኽ ከላልየና ጥራይ ዘይኮነሲ፣ ኣበይ ከም ደለና ሶ ብምሉእ ልብኻ ኣብ እግዚኣብሔር ተኣመን። ልብኻ ኣብ እንግሊሽ ትብል መስለኩም? "Trust the Lord with all your heart. Do not depend on your own understanding." ኣተሓሳስባ፣ ኣብ ናትካ ኣካይዳ፣ ኣብ ናትካ ገለገለ። ንምንታይ ኢና ከምኡ ንብል? እስከ ብክልተ ብሰለስተ ነገር ክንገልጻ። What? Why? እንታይ ኢና ንብል? ብምሉእ ልብኻ ብእግዚኣብሔር ተኣመን። እንታይ? እስከ ነፍስኻ እስከ ፈትሻ፣ እስከ ነፍስኻ ሕተታ። ወይ ጥቓኻ ደሎ እስኪ ብምሉእ ልብኻ ኣብ ኣምላኽ ትውከል ዲኻ እስኪ በሎ። ሎሚ ድቃስ የለን። ድቃስ ተመጽያ ኤሲ ወሰኸላ ሄኖካ። እቲኣ ኸዓ ካልእ ኤሲ ክንገዝእ ኢና። ኣላስካ ክንቅይራ ኢና። ምድቃስ የለን። ኣሜን ዶ? እወ። ሶ፣ ኣጆኹም መንፈስ ቅዱስ ከነቓቕሓና እዩ። ሸራ የድልየና። ሶ፣ ብምሉእ ልብኻ ብእግዚኣብሔር ተኣመን። ኣብ ልብኻ ኣይትጸጋዕ ይብለና ኣሎ። ሶ፣ what is it? እንታይ ማለት እዩ? ኣብ ሓዳር፣ ኣብ ህይወት፣ ኣብ ናብራ፣ ኣብ ኩሉ ነገርስ ኣብ ምንታይ ትውከል? ንሕናስ ክርስትያናት ናይ የሱስ ክርስቶስ ሰዓብቲ ኢና። ኣይኮነን ድዩ? የሱስ ደቦና ሰማይ ዝሃገርና ሰባት ኢና። ከምኡስ ንመላለስ ዶ ኣለና? ኣሕዋተይ፣ ናይ ብሓቂ ጎይታሲ ብጣዕሚ ከም ደፍቀረና ተረዲኤዮ። ብጣዕሚ፣ ብጣዕሚ፣ ብጣዕሚ። በቃ ናይ ጎይታ ፍቕሪ ኣብ ውሽጥና ክኣቱ ከሎስ፣ ኣነስ ዕድመይ ሙሉእ ብነብሰይ ዝነበርኩ፣ በቃ፣ ወላ ሓንቲ ኣምላኽ በዚ ይብለኒ፣ ኣነ በቃ፣ ወላ ሓንቲ፣ ክስታይ ኣይገበርኩን። ኣይሰዓብኩዎን ንኣምላኽ። ሕጂ ከገልግሎ ጅምር ኣለኹ። ተጸዋዕኩዎ ክንዲ ዘመን እዩ። ሶ፣ እዚ ምውካልሲ እንታይ እዩ ክንብል ኮልና፣ በዚ ህይወተይ ጀሚርና፣ ንስኻትኩም ከኣ ህይወትኩም። ኣምላኽ ንምንታይ እዩ ተወከሉ ድብለና? እዚ ወይ ናቹራል ኤንድ ዝበሃል ነገር ኣሎ። ናቹራል ማይንድ ማለት እዚ ተዋህበና ማለት እዩ። እታ ነብስና ፊሊንግ ኣለዋ፣ ሓሳብ ኣለዋ፣ ፍቓድ ኣለዋ። ኣይኮነን ድዩ? ጀስት በቃ፣ ሕጂ እዚኣ ትእክቦ ካብ ምንታይ እያ? ካብዚ ኩነታት፣ በቃ፣ ካብዚ ነገራት፣ ካብ ንሪኦ፣ ካብ ተማሃርናዮ፣ ካብ ተመክሮና። ኣይኮነን ድዩ? በዚኣ እያ ትካየድ። ሕጂ ነብስና እንታይ እያ? ፈለጥኩ እያ ትብል። ፋውንድ ትኸውን ነብስና እንታይ እያ ትብል? በቃ ፈለጥኩ። ንደኣ ተመክሮ ኣለኒ ድዩ? ኣነ ከምዚ እንዴ? ኣነ ተማሂረ እንዴ? ኣነ እኮ ኣብ ሱዳን፣ ኣብ ጁባ ከምዚ ነይረ፣ ኣነ እኮ ማናጀር ነይረ። ኣይኮነን ድዩ? ኣብ ሽመልባ ከምዚ ነይረ፣ ኣብ ክስታይ ኮይነ ነይረ፣ ኣብ ዓዲ ጥልያን እኮ ስግር ምስ በልኩ ኤጲስቆጶስ እዮም ገይሮምኒ። ኣይኮነን ድዩ? ዘይትብሎ ነገር የብላን። እዚኣ 3 ፓውንድ ኩሉ እያ ተብለኩም። ሎሚ ዘሎ ክነግሮ። ሎሚ ሓደ ጽፍዓዮ ድበለትካ፣ ኔክስት ታይም፣ ዋ፣ ሰብ ደይ ነበርካ፣ እንታይ ደኣ ትጻረፍ? ባ ሰብኣይ ኩን ትብለካ። ዳሕራይ ከኣ ጽንሕ ኢላ ከኣ፣ ዋ፣ ማራ ከኣ ለስሊስካ። ሰብእነት ከምዚ ድዩ? ቁሩባ፣ ኣብዚሕካ ትብለካ። ለውለውሎ ክተብለካ። ሎሚ ነብስና ክንፈልጥ። ብነብስና ንምራሕ ሰባት ሎሚ፣ ምኽንያቱ፣ ብሱ ድምራሕ ሰብ ኣሕዋተይ፣ ብድነፈሰ ንፋስ ክልወጥ እዩ ድውዕል በቃ። ወላ ሓንቲ ምኽንያቱ፣ I don't know፣ እቲ ሪሰርች ኣንቢብኩም ተኾንኩም፣ 70 80 ሽሕ ሓሳብ፣ you know this? 50 60 ሽሕ ነበረ፣ ብቐዳማይ ድሪኦ ነበርኩ። ሚኒማም 70 ሽሕ ሓሳብ ኣብ መዓልቲ ይመጸና፣ 24 hours። ኢማጂን እዚ ኩሉ ክዝውረና። ዝበል ከምዚ ግበር፣ ትኸድ ከም ትግበር። ኣይኮነን፣ ኣብዚኣ ኺድ፣ ኣብቲ ኣሎ፣ ኣብ ገለ፣ ገለ ተገዚእካ፣ ኣብ ካስኮላ እቲ ሓደ ኻ፣ ኖ፣ ኣብ ስሚዝ እምበር እቲ ሓደ። ኢንፎርሜሽን 24 hours 70,000 እዩ ዘሎ። That's why ብምሉእ ልብኻ ኣብ እግዚኣብሔር ተኣመን። ብልብኻ ኻ ትጸጋዕ ድብለሉ። ኣብ ሓዳርና ክንመርሕ ከለና፣ ኣብ ህይወትና፣ ኣብ ደቅና፣ ኣብ ነገራትና፣ ኣብ ኩሉ እንታይ ኢና ንመርሕ? ኮነን ሽዑ ኸዓ ጎይታ ጸሎትና ኣይሰምዐን፣ ገበረልናን፣ ከምዚ ገበረልናን ክንብል ንውዕል። ልክዕ ድዩ? So what is it ንብል ኣለና። ጎይታ ንምንታይ ኣምጺእዎ እዚ? ብምሉእ ልብኻ ብእግዚኣብሔር ተኣመን ድብል። በሪኡ ሓደ ርብዒ፣ ገሊኡ ገለ፣ ገሊኡ ደይውከሎ ኣሎ። ኣይኮነን? ኣብዚኣ እዛ ናይ ስካነር ተትመጽእ እዚኣ ስካን ትገብረና? እዚ ብፍርቂ ልቡ፣ እቲ ብሓደ ርብዒ ልቡ፣ እዚ እሞ ኸዓ ወላ ሓንቲ፣ ወላ ሓንቲ ይውከልኒ ኣብ ኣምላኽ መለትካ። ኣይኮነን ድዩ? እዚ እሞ ግደፎ፣ ኣብ ወዲ ሓቡ እዩ ድውከል መለትና። ኣይኮነን ድዩ? እዚኣ በዲኣ እያ ትውከል። ኣይኮነን ድዩ? ትውክልትና ኣብ ውሽጥና ተትረኣይ ኣሕዋተይ፣ እታ ንውከል ብጣዕሚ ውሑዳት እዩ። ክንብል ንኽእል ኢና። ኣነ እኮ ገለ ውሽጥና ድምርምር፣ ልብን ኩላሊትን ድምርምር ኣምላኽ። That's why ሎሚ ንጽልየሉ ነበርና። ኣብ መስቀል የሱስ ዝተገብረ ብምሉኡ ኣምላኽ ክንጥቀመሉ ይደልየና ኣሎ። ግን ብምሉእ ልብና ኣይንስዕቦን ኢና። መብዛሕትኡ ብነብስና እያ ትዝውር። ሶ እንታይ ኢና ንብለና? ብምሉእ ልብኻ ብእግዚኣብሔር ተኣመን። መን ትእመን? ሰልፍ። ገለ ኸዓ ኣምላኽ ብዙሕ ኣጸጊምዎ ደሎ፣ ከም ሓበሻ ኸዓ ብጣዕሚ ስለ ንፋተው ስለ ንቀራረብ ሰብ። ኣብዚ ተትራ በቃ ህዝቢ ኤርትራ ኣብዚ ኣሎ፣ ኣብ ሓደ ልቢ። ተጨቃጭቁ። ኣይኮነን? ሕዳር በዚ፣ ትግረ በዚ፣ ትግረኛ በዚ። ወላ። ሲሪየስሊ። ሲሪየስ። ንሰብ ኣይትፋቀር ኣይኮነን፣ ንፋቀር ኢና፣ ንፋተው ኢና። እንዳ ኣውቶቡስ ዝረኸብካዮ ዓርክኻ ትገብሮ ምሽ ኣይኮነን? ሚኒባስ ገር ከመይ ከለ ወዲ ዴኻ ይመስለካ? ልቦኻ መስለካ ትብሎ ከመይ ሰላም ዲ በቃ። That's good። ግን ናይ ኣምላኽ ቦታ ክወስድ ከሎ ኣሕዋተይ፣ ካብ ደስቲንና፣ ካብቲ ዘለዓለማዊ ጽዋዓ ናይ ቅድሚ ምስራት ዓለም ድፈልጠና ኣይኮነን? ኣምላኽ ፍቓዱ ከምቲ ኣብ ሰማይ ድማ ከምኡ ኣብ ምድሪ ክኸውን ድደሊ ኣምላኽ ሲ ብሰንኪ ሰብ፣ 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 ሰብ ምባልና እንታይ ኢና? That's why ኣምላኽ ብዙሕ ግዜ ብዛዕባ ሰብ ብዙሕ ሰብ ብጣዕሚ ኢና ነፍቅር። ሰብ፣ ሰብ፣ ሰብ ከየኾሪ፣ መንፈስ ቅዱስ ከየኾሪ ድብል ሰብ ኣሎ ኣብዚ? ኣምላኽ ከይኮሪ? መንፈስ ቅዱስ ከይከፍኦ? ሓወይ፣ እዚኣስ ሓቂ እያ። መንፈስ ቅዱስ ክሳይ ከይገብሮ፣ ምሳይ ትበኣስ፣ ኣነስ ሽና ተባኢስና፣ ግን ከምዚ ኣይድብል ሰብ ኣሎ? ትሓጥማ። ሶ ኣሕዋተይ እንታይ ድብል ኣሎ? ብምሉእ ልብኹም ብእግዚኣብሔር ተኣመን ማለት ንሕና ብምሉእ ልብና ገለና ኸዓ ኣብ ማኪና ድውከል ኣሎ። እዚኣ ገለ ተኾይና እዚኣ ሸይጠ በቃ። ወይ ከኣቱ እየ ወይ ገለ ከኣቱ እየ። ሓንቲ ገዛ ኣላ በቃ። ሓቂ፣ እዚ ሪል። ኣብ ውሽጥና ተነኣቱ እዚኣ ኣላ በቃ። እዛ ገዛ ሓት ኣቢልካ፣ እ? ኣብ ሚነሶታ ድያ፣ ኣብ ግስታይ ሰታ ድዩ፣ ዋላ ዳኮታ ድዩ፣ ኣብ ድኾነ ትኸይድ። ኣላስካ ኸዓ እ? ጥልዲ ጥራይ ትገብር፣ ዋላ ሓንቲ ላይፍ የብልካ፣ ናብኣ ተሓቢእካ ማለት እዩ። ሶ፣ ኣብ ቸርች ኸዓ ድውከል ሰብ ኣሎ፣ ኣሕዋተይ። ቸርች ድውከል። እዛ ገዛስ ቸርች ትኾነ፣ በቃ። መሰውኢ ብዙሕ የብሉን፣ ገለ የብሉን፣ በቃ፣ ኣብ ቸርች ጥራይ፣ በቃ። ነዛ ገዛስ ደስ ትብሎ፣ በቃ፣ ትማሞ። እታ ቸርች ተተዓጽያ ኣኺልዎ እዩ። ልቡ ሰተት። ተዓጽያ። ተዘግቷል። ገለ መለ ተጻኢሉ፣ ክሎዝ፣ ልቡ ዕጹው። ቸርችናስ ምስቲ መንደቕ ፍቕሪ ድሓዞ ሰብ ኣሎ። ጎይታ ድነገረኒ ይነግረኩም ኣሎ። ምስቲ ቸርች በቃ። መጽእ፣ የሸብሽብ፣ ክስታይ ይገብር፣ ይገብር። ከይተረድኦ እኮ እዩ እዚ ኩሉ። That's why ንሕና ኣምላኽ ይነግረና ዘሎ። ምስቲ ቸርች ጠቢቃ፣ ምስ መንደቕ ጠቢቃስ እንታይ ክገብረካ እዩ ኣምላኽ? ክርስቶስ ወዲ ኣምላኽ ሰማይ መሬትን ዝፈጠረ ተሸኪሙ ደሎስ ኣብ ውሽጥኻ ክንዲ ድኣቱ ናይ ሰብ ነገር ተሸኪምካ። ሲሪየስሊ፣ ኣነ ጎይታ ፊት ንፊት ዝነገረኒ ይነግረኩም ዘለኹ። እንታይ እሞ ክገብረካ? ኣነ እዚ ኩሉ ተማሃርክዎ ኣብ ውሽጠይ ተወቲፉ እንታይ ክገብረኒ ኣምላኽ? I have to unlearn myself። ኣይኮነን? ተጸጋዕ፣ ጽቡቕ፣ ጽቡቕ እዩ እቶም ትመሃሩ። ምምሃር ጽቡቕ እዩ። ግን ተመክሮኻ ድዩ? ትምህርትኻ ድዩ? ኣብ ውሽጥኻ ኣብዚ፣ ኣብ ልብኻ ኮፍ ተኢሉ ክርስቶስ ወላ ሓንቲ ኣይክእል፣ ኣካ ኣይክእል፣ ወላ ሓንቲ ደው ምስ በልካ። ረዳዳእ ደና ኣሕዋት። እንታይ ትገብር ኣሎ? በቃ፣ ቤተክርስትያን። ብፍላይ ዓበይቲ ክታቱ ኮይኑ ኸዓ፣ በቃ፣ እታ ቤተክርስትያን፣ በቃ፣ ኣብኣ ዕቆቢት። ምስ ኣምላኽ ከ? ዚሮ። ኣለኸ ምስቲ ኣገልጋሊ ድውከል ከኣ። ነቲ ኣገልጋሊ፣ ፓስተር እየ፣ ኮነ እንዲ፣ ኣፖስትል፣ ፕሮፌት፣ በቃ፣ ምስኡ ጥራይ። ክርስቶስ እኮ የለን። ሲሪየስሊ። ኣፖስትል ተይልዋ ኣፖስትል። ዋ፣ ናይ ኣፖስትል ኣቦ እኮ ክርስቶስ። ናይቲ ፓስተር ኣቦ እኮ ክርስቶስ። እቲ ኣፖስትል ወይ እቲ ፕሮፌት ወይ ከኣ እቲ ፓስተር ከኣ ጥውይ ተይሉ ዓዲ ተቐይሩ። እቲ ጥውይ በቃ ምስ፣ እንታይ ናበይ ደኣ ኸይድካ? በቃ ጽቡቕ ቅርርብ ነይርና። ሎሚ ልብኹም ፈትሹ። ኣብ ምንታይ ተወኪል? ኣብ ነብስና ዶ ተወኪልና ኣለና? ኣብ ህዝቢ፣ ኣብ ማኪናና፣ ኣብ ገዛና፣ ኣብ ኣገልገልቲ? እዚ ብጣዕሚ ሲሪየስ ጉዳይ እዩ። ከምዚኣ ገልጠምጠም እንዳበልና ከይሓለፈ ገለ ነገር ብኣና ከይተፈወሰ፣ ብኣና ከይተመስከረሉ ክንሓልፍ። ምስቲ ምኽሪ ኣምላኽ ክንሰማማዕ እንድሕር ኮይና፣ ኣብ ኣምላኽና ንውከል ዘለና። That's why ንእዙ ደምጽኦ ደሎ ኣምላኽ። ብምሉእ ልብኻ ብእግዚኣብሔር ተኣመን፣ ኣብ ልብኻ ኣይትጸጋዕ ድብል። ግና ቀረባ እያ። ኣምላኽ መንፈስ እዩ፣ ኣይኮነን ድዩ? ብመንፈስን ሓቅን ከኣ ይምለኽ። መብዛሕትና ኣሕዋተይ ኣይሕስወኩምን እየ። ስራሕ ወይ ከዓ ዋጋ ክንከፍል ኣይንደልን። እግዚኣብሔር መንፈስ እዩ። ክትቀርቦ ናይ ግድን ግዜ ክትስውእ ኣለካ። ኣይኮነን ድዩ? ኣብዚ ሰርፌስ ኮይኑ እግዚኣብሔር መችስ ኣብዚ ኣለኹ፣ ኣብቲ ኣለኹ ኣይብለካን እዩ። ክትኣቱ ኣለካ። ወዲ ኣምላኽ ኣብ መስቀል ዝኸፈሎ ዋጋ ኣብዚ ስለዚ ዘይቲ ነቲ ቅብኣት ናቱ ክትደሊ እንድሕር ኮንካ ክትኣቱ ኣለካ ኣሕዋተይ። It's not a joke, seriously። ክንኣቱስ ኣለና። ክርስቶስ ወዲ ኣምላኽ ኣብዚ ኣይትረኽቦን ኢኻ። በጌታ ስም፣ ብኢየሱስ ስም፣ in Jesus name ክትብል ትውዕል ተለኻ ግን ኣብዚ የለን ክርስቶስ። ክርስቶስ ኣብ ውሽጢ ዲፕ ክንኣቱ ኣለና። That's why እዚ ደኣክል ኢማጂን ኣስተብህሉ ኣሕዋተይ። ክርስቶስ ወዲ ኣምላኽ ካብ ሰማያት መጺኡ ክሞተናስ 2000 ዓመት it's not history። ከምዚ ሞይቱ ተንሲኡ ገለ ኣይኮነን። Went through this ንኣና ክብል ላይፉ ክንቀድሕ፣ ኣካይዱ ክንቀድሕ። ኦ ኣሕዋተይ፣ ኣብ ምንታይ ንእመና? ብዙሓትና ኣብ ካልእ ኢና ንእመን። ነገራትና በቃ ኣብ ክርስቶስ ዋላ ኣነ መብዛሕትኡ ንሕና ግን ሙሉእ ብሙሉእ ክርስቶስ ንሕና ምር 1% 10% ብሙሉእ ብሙሉእ ተንምርኮስ ኣብኡ፣ ተንውከል ክርስቶስ ኣብ ኣለቀ። ኣብዚ ፊኒሽ ተባሃለ ኣብ መስቀል እኮ ተወዲኡ እኮ። ተወዲኡ እኮ። ፈውሲ ተወዲኡ፣ ክትልምን ትውዕል ተወዲኡ በቃ። ብስምብራት ቆጽሉ ሓዊኹም። ንኡ ጥራይ ክስታይ ክትገብሩ ኣለካ። በቃ ሜዲቴት ትገብሩ። ስምብራት ቆጽሉ ሓዊኹም ተባሂሉ። ኣነ ክንደይ ግዜ ከምኡ ገይረ ኣለኹ። ብስምብራት ቆጽሉ ሓዊኹም ተጻሒፉ እዩ። እዚ ኢልካ ጽሑፍ ኣይኮነን። እውነት ኣይኮነን። This is ቃል ኣምላኽ። መንፈስን ህይወትን ዝመልኦ እዩ። Then it happens። ኣሕዋተይ፣ ንኣናስ ናብ ህይወት ምምጻእ ጥራይ እዩ ጠፊኡና ደሎ። That's why ሎሚ ኣሕዋተይ፣ ኣብ ውሽጥና ደሎ፣ what do you have in your heart? ኣብ ውሽጥኻስ እንታይ ኣሎ ሎሚ? ናይ ነብስኻ ነገር ኣራግፍ። ኣነ ብኢንዲቪጁዋል ደሸግረኒ ናተይ ነገር እዩ። ተማሃርኮ፣ ሰራሕኮ፣ ድሓለምኮ፣ ኣሜሪካ ምምጻእ፣ ገለ ምምጻእ፣ ናይ ኣምላኽ ክስታይ ሲ ሕጂ ድርዳእ እንደሎ፣ ናይ ኣምላኽ ጻውዒት ምዃኑ፣ ናይ ኣምላኽ ወላ ሓንቲ በቃ፣ I just wanna be professional and live my life። ኮነ በቃ፣ ዓለም ትዘውር ካልእ ክስታይ ነበረኒ። ትበልዕ፣ ትሰቲ፣ ትዘውር፣ ኤሮጳ፣ ስፔን፣ ገለመለ፣ ጣልያን ክትብል ከምኡ ጥራይ ነይርኒ። ኣምላኽ ተጸብዩ፣ ተጸብዩ ኣብዚኣ ሒዙኒ ማለት። ሶ፣ ከምኡ ገይረ ክኸይድ እኽእል እየ። ጥልያን ዶ፣ ክስታይ ዶ፣ ዜርካ ዶ፣ ናይ ነብስኻ ነገር ጌርካ ክትከይድ ኢኻ፣ ወላ ሓንቲ እሞ። ብኣኻ ሰብኣይ ድሓነ፣ ብኣኻ ሰብኣይ ተፈወሰ፣ ሓደ ነገር ወላ ሓንቲ በቃ ገልተውተው ኢልካስ በቃ ተመርዕዩ ወሊዱ ከይዱ። እዚስ ላይፍ ኣይኮነን። That's why ኣሕዋተይ ሎሚ ብምሉእ ልብና ኣብኡ ተተወኪልና እቲ ዴስቲኔሽን ንብሎ፣ እቲ ክርስቶስ ወዲ ኣምላኽ ቅድሚ ምስራት ዓለም ኣባና ሓሳብ ደለዎ ነገር ኣብ ህይወትና ክፍጸም እዩ ማለት እዩ። ሶ ምውካል ማለት it's a serious topic። ሎሚ ጎይታ ድብለና ደሎ ውሽጥና ክንምርምር ኣለና። ናይ ብሓቂ this is serious። ዝሰበኽና እንተሰበኽና፣ ተዘመርና፣ ንጎይታ ኣብ ቤትና፣ ኣብ ልብና ቦታ ተደሂብናዮ፣ ፍጹም ኣብ ንኸዶ ኣብ ንበጽሖ ነገር ክንመሃር ንኽእል ኢና፣ ቢዝነስ ክንገብር ንኽእል ኢና፣ ብዙሕ ነገር ክንገብር ንኽእል ኢና። ግን እታ ደይብሉ ገልጠምጠም እዩ። እሱ እቲ ምውካል ሎሚ ነብስኻ ፈትሽ፣ ነብስኻ ፈትሽ። ኣብ ምንታይ ትውከል? ኣብ ገዛና ከድና ኣሕዋተይ፣ ኣብ ገዛና ከድና ኣነ ኣብ ካልእ ሰብ ኣብ ደገ ኮይነ ኳሕኳሕ የብል ኣለኹ ኮነ ኣነ ኮ ከም ኣብ ደገ ደሎ ሓደ እኳ ተኸፈተ። ጎይታ እንታይ ማለት እዩ? ሕናስ ምስ ጎይታ ኣለና እንዳበልናስ ደዓፀናዮ ነገር ኣለ። ኣይተወከልናን ኣብኡ። ኣሕዋተይ፣ ህይወት up and down ኣለዎ። ኣይኮነን ድዩ? ትኽእል፣ ትሓምም ትኽእል። ኣይኮነን ድዩ? ትሕጎስ ትኽእል፣ ከይትሕጎስ ትኽእል። ኣብዚ ኩሉ ግን ኣብ ኣምላኽ ተተወኪልካ ጥራይ ኢኻ ትወጾ። ጥራይ ኣሕዋተይ፣ ከሰንብደኩም ኣይደልን እየ። እዚ እዋን እዚ ብፍላይ ኮነ ድዩ? ደቅኻ ኣምጻ ኣቢልካ ድሮፕ ጌርካ እቶም ሰብ በልካዮም እንታይ ከም ዝኾኑ ይትፈልጥና። በቃ ድዩ? ኣይኮነን ድዩ? መንገዲ እንዳኸድካ እንታይ ከም ትኾን ኣይትፈልጥና። እንዳዘወርካ፣ እንዳኸድካ፣ ወላ ሓንቲ ትፈልጦ ነገር የብልካን። ሶ፣ ኣብ ኣምላኽ ተደይ ተወኪልካስ፣ ገለ ነገር ሃፕን ምስ ኮነስ፣ "ኦ፣ ኣምላኽ እዩ ከምዚ ገይርኒ፣ ኣነስ ወዲ ኣምላኽ ከለኹ" ክትብል ዲኻ? ኖ። ንሕናስ ድሒንና ማለት ላይሰንስ ኣለና ኣይኮነን ኩሉ ግዜ። ኣምላኽ ድሒንካ ማለት ኣክሰስ ገብሮ ኣለዋ። ከምዚ ጸባ ጳውሎስ ድብሎ ማለት እዩ። ጸባ፣ ንግሆ ኮላ ጸባ የብላዕ የስተየካ እዩ። ምስ ዓባኻ ግን እንታይ ዕጹም ምግቢ ትበልዕ ኣለካ። እንታይ ዕጹም ምግቢ ማለት? ኣብኡ እንዳውጽኻ ተቐሪቡልካ ኣሎ። ክርስቶስ ኣብ መስቀል ቀራንዮ ወዲኡ ኣለካ። ኣይኮነን ድዩ? It's finished። ተወድኣልካ ነገር ባኻ ተቐርቦ ኣለካ። ፈውሲ ድዩ? ሓይሊ ድዩ? እንታይ ድዩ? እቲ ትደልዮስ ብምሉኡ በቃ ለሚንካ it's done። That's why ከም ተገበረልኩም ቁጠሩ ተባህለ ማለት እዩ። ሶ ኣብ ህይወትና ኣሕዋተይ፣ ኣብ ሓዳርና፣ ኣብ ነገርና፣ ኣብ ነገርና ኣነ ከፈራውኩም ኣይደልን እየ። መብዛሕትና ኣይንውከልን ኢና። በቃ ክርስቶስ በቃ ብምሕረቱ እዩ ደንብረና። ኣብዚ ካብ ሞት ዝወጻኻ ብዙሕ ኣለኻ፣ እስካ ጣቕዕ። ካብ ሞት ዝወጻኻ ብዙሕ ኣለኻ። ሰይጣን ክዘውር ደድሕሬኻ ድውዕል፣ ይከላኸለልካ፣ ኣጣቕዕ። ሲሪየስ፣ ካባና እየ ድብለኩም ዘለኹ። ካባና ካብ ሞት ዘምለጠ ብዙሕ ሰብ ኣሎ። ካባና ሰይጣን ድከታተሎ ሰብ ኣሎ። እሱ ይድሕለልካ ኣሎ። ሃሌሉያ። ኢየሱስ ጎይታ እዩ። ኣሕዋተይ፣ ሲሪየስ እየ ድብለኩም። ካባና ካብ ሞት ዝወፀ ሰብ ኣሎ። ካብ ሞት። ካባና፣ ካብዞም ካባና፣ ከማና ኣይኮነን። ኣብ ጥፍኣት ሰይጣን ዝከታተሎ፣ ሞኒተሪንግ ስፒሪት ዝከታተሎ ሰብ ኣሎ። ሶ ብቐሊሉ ኣብዚ ትወፁ እንተኣትዉ ከይመስለኩም። ልብኹም ነግረኩም ኣሎ። ስምዕዎ ንኣምላኽ። ሃሌሉያ። ካብ ሞት ዝወፃእካ ኣለኻ። እዚኣ ንእሽተይ ቸርች እያ። እዚኣ ከምዚኣ ትሪኣ ንእሽተይ መጓሰ እያ። ኣምላኽ ግን ከመይ ፈትዩና ኣይፈልጥን እየ። ሶ እንታይ ድብለና ዘሎ? ኣምላኽ ንዓና ሓዚልና እምበር ዋላ ሓንቲ ኣይኮነን ድዩ? እቲ ንጉስ ናይ ነገስታት እዩ። ንስርሑ ፈጺሙ ኣብ የማን ኣቦ ኮፍ ኢሉ ኣሎ። ሶ ኣሕዋተይ፣ ላይፍ ሲሪየስ እዩ። ኣነ ካብ ልበይ ዝዛረበኩም ዘለኹ መንፈስ ቅዱስ ክስታይ ገይርኒ ስለ ኣምላኽም ኣነም ስለ ደፍቅረኩም ስለ ደኽብረኩም እዩ። ላይፍ ኢዝ ሲሪየስ። ኣቲኻ ምውፃእ፣ ክስታይ ምውፃእ፣ ክስታይ ገለመለ ኢዝ ናት ኢዚ። ኣምላኽ እዩ ተኸላኺሉ ደእትወልኩም ደሎ፣ ደውፃእኩም ደሎ። So you gotta be careful. You understand? ተረዳዲና ኣለና ኣሕዋተይ? That's why ተተፈወስና ተሰጋገርና ኣይኮነን ድዩ? እምበር እሱስ ኣብ የማን ኣቦ ኮፍ ድበለ እዩ። ኦ፣ እንታይ ኢና ንብል ዘለና ኣሕዋተይ? ኣብ ምንታይ ንውከል ኣለና? ብሓዳርና፣ ኣብ ኩሉ፣ ኣብ ክርስቶስ ንውከሎ ነገር ሲ ክንዴና እዩ። ትውክልቲ ኣብ ኣምላኽ ደለና ኣና ኣብ ኣት ከውፃና፣ ሳይ ከውፃና ኣይድፈል። ታግን ፎር ግራንትድ። ኣምላኽ እዚ ተዛረቦ ስለ ዝበለኒ እምበር፣ በት ብዙሕ ነገር ደውፃና ደሎ ኣሕዋተይ። ተናኸለና። That's why ኣነ ተኻለኒ፣ በቃ፣ ቀንኣት ቤትካ ደደኒ፣ በላዓኒ ክብል ከሎ ገበረለይ እንዳዘከርኩ፣ ዋላ ብሕፍሑ ከገልግሎ ፍትና ኣለኹ ማለት እዩ። ሶ፣ እንታይ ድብል ኣለኹ? ኣሕዋተይ፣ ኣብ ናትና ፍልጠት፣ ኣብ ናትካ፣ ናትና ክስታይ፣ እንታይ ትገብር ኣላ? ብልናን። ኣብ ናትና ፍልጠት፣ ኣብ ናትና፣ ከምዚ ድበልኩም እዩ። ንሕና ንፈልጣ ውሕድቲ እያ፣ በቃ። ኣዲስ ኣበባ ከለኹ፣ ኣብ ኬንያ ከለኹ፣ ኣብዚኣ ከለኹ፣ ኣብ ኣሜሪካ ከለኹ ጥራይ። That's it። ኣምላኽ ግን ድነበረን ደሎን ድነብርን እዩ። ኩሉ ነገር ዝፈልጥ እዩ። ኣሜን ዶ? ሶ ህይወትና ትማሊ ፈልጣ፣ ሎሚ ፈልጣ፣ ንጽባሕ ከኣ ፈልጠና። እንታይ ኢና ክንብል ዘለና? እቲ ትውክልትና ኣብ ምንታይ ክኸውን ኣለዎ? ኣብ ኣምላኽ ጥራይ ክኸውን ኣለዎ ንብል ኣለና። ብእግዚኣብሔር ዝውከል ትጽቢቱ ኣብ እግዚኣብሔር ዝገብር ሰብ ብሩኽ እዩ። እሱ ከምታ ኣብ ጥቓ ማይ እትትከል ሱራ ኣብ ርባ ኣቢሉ ዘሳፍሕ ኦም እዩ። ዋዒ እንተመጸ ኣይትፈርህን፣ ቆጽላ ኸኣ ለሚዑ ይነብር። ብዓመት ደርቂ ኣብ ጥራይ እውን በቃ ኣብቲ ለስ ኣብ ምስኡ ተጣቢቕካ ኢኻ። ኣነ ፍረ ጉንዴ፣ ኣነ ጉንዴ፣ እስኻትኩም ከኣ ቅርንጫፍ ኢኹም፣ ብራንች ኢኹም ድበለና፣ ተጣቢቕካ ኢኻ ትውድእ። This is so serious message። ምስኡ ንወከል። እዚ ግዜ እቲ ከቢድ ግዜ እዩ ድመጸና ደሎ። ከምዚ ድበልኩም፣ እዚ ግዜ ክንፈርህ፣ ክንጃጁ ደይኮነስ ኣምላኽ ኣሎ። በቃ። እቲ ንኣምላኽ ፈልጥ ሰብ ክብርቲ፣ no matter what happen፣ ከምቲ ኣንቶ ደንበብ ኩልኩል ኣልፍቱ ድዝምሮ ነበር ደስ ኣምላኽ ተሒዝካ ኩሉ ብቓሉ ደው ደበሎ ኣምላኽ ይደለና። መገድኻ ንእግዚኣብሔር ኣማዕቅብ፣ ኣብኡ ተወከል፣ ንሱን ይስልጠልካ። እንታይ ኢና ድብል? ክኣቱ ደልዮ ደለኹ። ኣብ ምንታይ ንውከል ኣለና? ውሽጥና እዚ ኣምላኽ ንኣና ኢሉ እዩ ክሳይ ደሎ። ኣብ ምንታይ ንውከል ኣለና? ሞር ምስ ተወከልና ብዙሕ ነገር ከም ድኾን። ሕጂ ዋት ንብል እስከ ቁሩብ ንስከራ ናብታ፣ ኣብ ቸርች ከዓ፣ ንምሳሌ ኣብ ቸርች ከዓ ቁሩብ፣ ኣብ ቸርች ከዓ ኣብ ምንታይ፣ ወላ ኣብ ምንታይ፣ ኣብ ክትዝምር ከለኻ፣ ክትጽሊ ከለኻ ኣብ ምንታይ ትውከል ኣላ? ኣሕዋተይ፣ ገለገለ ሰብ በቃ በቃ ንኣምላኽ ብመንፈስ ነምልኾ እዩ ድመስለና። ወኩም እኔ ኣብ ነብስና ኣምላኽ ድምለኽ ካብ መንፈስን። ምኽንያቱ ነብስና ብዙሕ ሓንጀ መንጂ ስለ ደለዋ፣ ንሕና ካብ ምንታይ ኢና ኣምላኽ ኮሚኒኬት ዝገብር እንታይ እዩ? ሶ፣ ክንደልዮ ከለና፣ ክንጎይ ከለና፣ ኣነ ኣባይ ድበጽሐ ነገር እዩ። እንታይ ድርኢ? ኮላስ ኣብ በቃ ነብስና ንገብሮ ብዙሕ ኣሎ። ኣይኮነን ድዩ? ሆሊ ስፒሪት ግድፍ ኣቢልካ ገለ ገለ በቃ ብነብስኻ ጥራይ ትጽዓር፣ ብነብስኻ ተንብብ፣ ነብስኻ not good ኣሕዋተይ። That's why ኩሉ ሰብ keep in mind unconscious ዘይኮነስ conscious ኮይና ክንከይድ ኣለና። So ኣብታ why ዝበለት እስካ ክንከይድ። ሕጂ ንምንታይ ኢና ኣብ ኣምላኽ ኣምላኽ እንታይ omnipotent ዘሎ እል ገብር ኣብ ኩሉ ርከብ እንድሕር ኮይኑ እዚ ናትካ ነገር ንእሽተይ ማለት እዩ። ኣይኮነን ድዩ? ንስኻ በቃ ካብ ስራሕ ተሰጒገ ትብል፣ ገለ ኮይነ ትብል፣ ወደይ ከም ዝገሉ፣ ጓለይ ከም ዝኾይኑ፣ ካልእ የቀራርበልካ። ኣምላኽ ብጣዕሚ ደስ ዝበለትኒ፣ ኣነ ኣቡነ ሃማን እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ንስሪ ብኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። እዚኣ እየ ደልያ ዘለኹ። ነቶም ንኣምላኽ ዘፍቅሩ፣ ከም ምኽሩም እተጸውዑ ግና ኩሉ ንሰናዮም ከም ዝድግፎም ኩልና እዚኣ ትምልከት። ኣሕዋተይ፣ ሕማቕ ተተፈጺሙ ጽቡቕ እዩ። Trust me፣ ኣብ ህይወትና ክንደይ ርኢና ኣለና። ሕማቕ ምስ ኮነ ኣጉረምርምርምርምርምርም፣ እዛ ምስ ኮነ እምበር ኣምላኽ ዘይ ገለ ገለ ገለ፣ ኣነ ክሳይ ገለ፣ ኣነ ክሳይ ገለ፣ ኣነ ዕሸረ ክሳይ ገብር፣ ኣነ ሰግድ፣ ኣነ ብዙሕ ነገር ሃለውለው ንብል ኢና። ፕሊዝ፣ ምስጋናን ኣብ ኣምላኽ ምስጋናን ኣብ ኣምልኾን ኣይንውጻእ። ኣነ ብህይወተይ ዝረኣኽዎ እየ ዝነግረኩም። ህይወትኩም ብዙሕ ዋላ ሕማቕ ድምሰል ንኣምላኽ ኩሉ ከኣሉ 100% ዘይኮነስ ኣነ ሚልዮን ፐርሰንት የለኹ። ኩሉ ነገር፣ ገለ ነገር ጠወይ፣ ገለ ነገር ክስታይ ግበር፣ ገለ ነገር ይፍረስ፣ ገለ ነገር ኣምላኽ ደዕርዮ ነገር የለን። ሶ እንታይ ኢና ንብል ዘለና? ኣነ ስና ሉካስ ሓይሽ ኣይሓይሽን? ውስናት ኢና፣ ብጣዕሚ ውስናት። ኣብ ምርኣይ ውስናት፣ ካብዚኣ ናብዚኣ ላዕሊ ካልእ ኣሎ ኣብዚ። ኣምላኽ ግን ሙሉእ ትዛረቦ ባእዩ እትካ ደዓበኻ ክትከይድ ከለኻ እንታይ ትኾን ኣሕዋተይ? በቃ ናትኩ ምእማንስ እንዳሓየልካ ትመጽእ። ስኡ ኢልና ኣይኮና ንነድር፣ ኣይኮነን ድዩ? ኣፍ ኮፍ ጠረብረብ ኣሎ፣ ኣይኮነን ድዩ? ህይወት ከምኡ ኢልና ክንብል ንውዕል። ኣብዚ ተዘለልና፣ ኣብዚ ክስታይ ተገበርና፣ ህይወት ከምኡ እዩ። ግን እንታይ ንገብር? ኣምላኽ እንዳኣመና ክንከይድ ኣለና። ሶ፣ ኣምላኽ እንታይ እዩ? ዘይውሱን እዩ። ኣብ ኣባና እንታይ እያ? ውስንቲ እያ። ልክዕ ድዩ? ሓሳብና ንእሽቶ እዩ። እንታይ ደኣ ክንምርኮስ ኣለና? ኣብ ክእለትን ኣብ ሓይልን ኣምላኽ። ልክዕ ድዩ? ሆሊ ስፒሪት ኣለኻ? ኣብ ሆሊ ስፒሪት ሓጋዚና ምሽ? ሕግዘና፣ ከሳስየና፣ ኣይኮነን ድዩ? ክርስትና መንገዲ ክንወድቅ ኮለና፣ ሓፍ ኣቢሉ ከልዕለና፣ ድዩ? ክንደይ ነገር ክገብረና እዩ። ዘ ሄልፐር። ብኡ ግን ንጥቀመሉ ብዙሓት የለና። በቃ፣ ሆሊ ስፒሪት፣ we love him። ቁሩብ፣ በቃ፣ ፌሎሺፕ ክንገብር ምስ ኣምላኽ ይደሊ። ምስኡ ኮይና ክንከይድ ክንወፅእ፣ ክበልዕ ከለኹ ምሳኻ፣ ክሰቲ ከለኹ ምሳኻ፣ ዱብ ተለ ምሳኻ። ሶ፣ እንታይ ኢና ንብል ዘለና? እግዚኣብሔር ኣምላኽ ተጠቂልናዮ፣ እዚ ኩሉ ሱፐርናቹራል ማና። ኮነ ድዩ? ምስ ክርስቶስ ሓደ ክትኮን ከለኻ፣ ክርስቶስ ሓሳብ፣ ናይ ክርስቶስ ጥበብ፣ ናይ ክርስቶስ ሓይሊ ምሳኻ ይድኸውን። ኣይኮነን ድዩ? ብናትካ ኸ ስልኪ ኪ፣ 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 ሎምስ እዚ ክርስትና፣ በቃ፣ ሎምስ እዚ ክርስትና ስደሓን ዶ? እ? ሓደ ኸ ፈልጦ ኢኻ ድገደደ እዩ። ድዩ? ሶ፣ ንምንታይ ኢና ከምኡ ንብል ዘለና ኣሕዋተይ? ኮነ እንዲ ሓቂ ክትፈልጥዋ ኢኹም። ምክንያቱ ሓቂ ክንፈልጥ ብዙሕ ግዜ ውጣ ጥራይ ኢና ንኣምን። ብዙሕ ምንጋፍ ዝግበር ነገር ኣሎ። ምክንያቱ ብዙሕ ግዜ ኣይሕስወኩምን እየ፣ ሰይጣን እንዳኣስረና ብሓሳብ እዩ። ኔጌቲቭ ሓሳብ፣ ብሕሶት ሓሳብ ይተኣስረካ፣ እቲ ሓቂ ምስ ረኣኻዮ፣ ኢሉካ። ዓቕሚ የብሉን። ኣሜን ዶ? ሃሌሉያ። ሶ፣ ኢየሱስ ጎይታ እዩ። ሶ፣ እምበኣር፣ ኤግዛምፕል ጽቡቅ ጌርና ተኸድና፣ ሞር ከኣ ክሳይ ክገብረና እዩ። ብምሉእ ልብኻ እግዚኣብሔር ኣው። ዳዊት በቃ one of my favorite። ብጣዕሚ ደስ ድብል ደገርም ታሪኽ ድልዎ እዩ። ዳዊት ናይ ዓወቱ ሚስጥር እንታይ እዩ? ብጥቓኻ ደሎ ክትነቓቓሕ፣ ኣብ ኣምላኽ ተወከል እስከ በሎ። ኣብ ኣምላኽ ተወከል። ኣሕዋተይ፣ believe me፣ ዳዊት እቲ ሚስጥር ዓወቱ ተሪእኽሞ ኣምላኽ ይኣምኖ እዩ። That's why እቲ ኣብ 46 እንደንበብኩልኩም ዓንቶ ወይ መሬት ትገምጠል፣ ትገመጣጠል፣ ክስታይ፣ ኣነ ከምኡ ኢሉ፣ I don't know፣ ኣየንበብክዎን ከማን ጽቡቅ ገይረ እቲ ግን ክሪኦ ከሎስ ከምኡ እዩ ድመጸኒ። ለካ ኣምላኽ ሲ ሰማይ ከምዚ ትገምጠል፣ ከምዚኣ ትግበር፣ ኣምላኽ ሲ ኣቦት እዩ። ነቕነቕ ኣይብልኒ። ልክዕ ድዩ? So፣ ዳዊት እስከ ረእይዎ። እታ ከሎ እንታይ ገይሩ እስከ? ሰብ እኮ ዳዊት በቃ ንጉስ ምስ ኮነ ገለ ጥራይ። ጓሳ እንታይ ይገብር ነይሩ? ምስ ኣምላኽ ርክብ ነይርዎ። ሕሹኽ ክብል ይድዕል ነይሩ። ኣይኮነን ድዩ? ንእሽተይ ከሎ እንታይ ይገብር ነይሩ? ኣይወን። ንኣንበሳ ብጭሕሙ ድሓዞ ሰብ ኣሎ? ፈልጥ። ብጭርኡ ዝፈተነ ሰብ። ዳዊት ግን እንታይ ገብረ ነይሩ? ብጭሕሙ ሒዙ። መን ደኣ ኣብሎኻ? ነቲ ድብኻ። ሒዝ ቆልዓ። ኣይኮነን ድዩ? ኢማጂን እሞ ነቲ ኣንበሳ ሲ ገና ክትሪኦ ከለኻ ሲ ሄሎ ከማን ደብል ኣይኮነን። ኣይኮነን ድዩ? ሃድማ ጥራይ። ኣይኮነን ድዩ? ከምዚ ገይሩ ብጭሕሙ ገይሩ። ናይ ኣንበሳ ኪንግ፣ ኣነ ግን ናይ ሰብ ኪንግ፣ ናይ ሰማይ ናይ መሬትን ኪንግ ምሳይ ኣሎ። ቆልዓ ኮሎ እዩ ድብለኩም ዘለኹ። ንድቢ ከምኡ ይሰላልዖ። ካብ ኣንበሳ መንጋጋ እንታይ ይገብር ነይሩ? እዞም ኣባጊዕ፣ ነዘን ኣጣል። ኣይኮነን ድዩ? ዩቲን ቆልዓኻ ከም ዝገብር ይኽእል? ኣሕዋተይ፣ ሓንቲ ነገር ክነግረኩም ከይረሳዕ። ጎይታ ደዘኻኽር። መጽሓፍ ቅዱስ ተጻሒፉ ደሎ። ኣንደርስታንድ ምስ ገበርናዮ፣ ሪያላይዝ ምስ ገበርናዮ፣ ምስ ኣመንናዮ እዩ ሃፕን ትኸውን። ኣምላኽ ከድሕነን እየ ተልካስ ከምታ ደለኻያ ከድሕነካ እዩ። ተረዳእና ኣላ? ብስምብራት ቁስሉ ሓዊ ከም ተይሉ፣ በቃ፣ ንስኻን ትሰማማዕ ኣለኻ። ኣምላኽ ወዲእዎ እዩ። ብስምብራት ቁስሉ ሓዊኹም እዮም ኢሉ። በቃ፣ ቃል ፍርቂ፣ ርብዒ ገለ ድኾነስ ሙሉእ ብሙሉእ ኣነ ከምኡ ርእየ ኣለኹ። ፈትንዎ። እዚ ተጻሕፈ ኣንደርስታንድ ክትገብሮ ከለኻ፣ ክተስተብህሎ ከለኻ፣ ክትኣምኖ ከለኻ እንታይ እዩ? ሕጂ ዳዊት ስኢሉ ይኮነን ክስታይ ገይሩ። ሙሉእ ብሙሉእ ኣነ ኢደይ ከምዚ ክገብር ከለኹ ሲ ኢድ ኣምላኽ እያ ትዝርጋሕ ኢሉ ይኣምን። I'm pretty sure። ኣይኮነን ድዩ? ሳምሶም ነዚ ናይ መካባብያ ማዕጾ ኣልዕል ከብሎ ከሎ፣ you think ሰብ ከምኡ ገብር? ዋይ፣ ኣብ ውሽጡ ሙሉእ ብሙሉእ ተቆጻጸሮ ሓይሊ። እንታይ ይገብር? ኣምላኽ ከምዚ ክብል ከሎ ሕጂ ኣምላኽ ከም ደልዑ። ኣይኮነ ድዩ? ኢዱ ክዝርግሕ ከሎ፣ መንጋጋ ከምዚ ክገብር ከሎ፣ ድኹም እዩ። ኣይኮነ ድዩ? ከዲ ሰብ ድኹም እዩ። ከማይ ከማኻንሲ ኣይንፈላለየን። ከም ፍትዊ፣ ከም ኣማን፣ ከም ኣርያም፣ ከም ኩልና እዩ። ኣይኮነ ድዩ? Don't think like ከምዚ ኣብ መጽሓፍ ቅዱስ፣ "ኦ ዳዊት፣ ኖ፣ ኖ፣ ሙሴ።" ኤልያስ ከምኡ እዩ። ከማይ ድኻሙ ሰብ፣ ምሽ ልክዕ ከማይካ ካብ ሰማይ እንታይ ሓዊ ጸዊዑ ኣውሪዱ። ሶ ኣብ መጽሓፍ ቅዱስ ኣሕዋተይ፣ ዳዊት ተሪእኹም ዳዊት ኣእትውዋ። ሙሴ ተሪእኹም ኣነ ሙሴ ይበሉ። ናይ ዘመን ሙሴ ንስኻ ኢኻ። ናይዚ ዳዊት ኣበይ ኣሎ ሙሴ፣ ኣበይ ኣሎ ዳዊት ኢልና ኣይንጠምት። Seriously, this is so serious message. ምድሪ ትገብሩ ከለኹም ኣነ ከምዚ እየ በቃ። ፈውሲ ድዩ? ፈውሲ እዩ። ብለሲንግኩም ድዩ? እተዎ። ሲሪየስሊ፣ ኣነ ናይ ብዙሕ ሰብ በረኸት ክዓጹ በዚ ምዃኑ ተረዲኡኒ ኣሎ ሕጂ። ኣነ በረኸት ኣምላኽ፣ በረኸት የሱስ ክርስቶስ ወዲ ኣምላኽ ወሪሰ እየ ኢልካ ኣብዚ እዩ ድፍጸም፣ ኣብ ሰማይ እዩ ድፍጸም። ሲሪየስሊ፣ ኣብቲ ሰማይ ምስ ተፈጸመ ኣብዚ በቃ ኩሉ ንሪኦ ኣለና ማለት። በቃ ከይደ ኣለኹ፣ ሰጊረ ኣለኹ። ኣይኮነን፣ ደም የሱስ ቆጺርና ደይኮና፣ ስጋ የሱስ ኢና ንወስድ ዘለና። ኣብ ሚስጥር ሓዝዋ። በቃ ኣነስ ክስታይ ገይረ ኣለኻስ ዶክ ትብል ኣለካ። That's why meditation ደድልየና። ኣነ መንገድን ሓቅን ህይወትን እየ ዝበለ ኣምላኽ ምሳይ ኣሎ። ኣባይ ኣሎ፣ ኣብ ውሽጠይ ኣሎ። ክኸይድ ከለኹ ምሳይ ኣሎ፣ ክትንስእ ከለኹ ምሳይ ኣሎ። እስከ ተንክፈኒ። 100% ሶ ዳዊት ረእዮ። ኣምላኽ ትውክልቱ ሲ 100% ዘይኮነ 10% እዩ። በቃ ሳኦል ከጓዮ ከሎ፣ ኢማጂን፣ ሳኦል ከጓዮ ከሎ፣ same thing። ንሳኦል ኣምጻ ቢልካስ ኣብ ሰማይ፣ ካብኡ ዳዊት ክሳብ ኣምጻ ቢልካ፣ ንዓስ ከ ሎምሲ ብስጋ ዶ ክግለጸልካ ኢሉ ምስ ተገልጸሉ። ግን ብኣምላኽ ስለ ዝውከል፣ ቅቡእ ኣይቀትልኒ፣ ቅቡእ ከምዚ ይገብርኒ እንዳበለ እንታይ ይገብር? እንታይ ይገብሮ ነይሩ? ኣይኮነን ድዩ? ናብ ንግስነት ክሳዕ ድመጽእ 40 ዓመት ክነግስ ከሎ እንታይ ገይሩ? ገብሮ ከሎ ክወጾም ዶ? ክኸዶም ዶ? ልክዕ ድዩ? መን ኣሎ ከምኡ ድብል ሎሚ እስከ? ክኸዶም ዶ? ክዘምቶም ዶ? እንዳከለ ኸይድ ዶ? እንዳከለ ኸይድ ዶ? ኣብዚ ኣኼባ ዶ ኸይድ ድብል ሰብ ኣሎ? ኣተይ፣ ልብኻ ኣስተብህሉ። ኣብ ሰላም this is the secret። ኣይተዛረብን ገለ ትብል ከኣ ልብኻ ተተዓጽዩ ኣይትግበሮ ማለት እዩ። Simple as that። ልብኻ ተተኸፊቱ ግደፎ። As simple as that። ሶ ዳዊት እንታይ፣ ዳዊት ናይ ምስጢር እንታይ? ኣብ ጉስነት ጀሚሩስ ምስ ኣምላኽ ይውከል ነይሩ። ከዲ ምስ ሳኦል ክበኣስ ከሎ ምስ ኣምላኽ ይውከል ነይሩ። ኣይኮነን ድዩ? ንጉስ ከሎ ምስ ኣምላኽ ይውከል ነይሩ። እዞሞ ምስ ኣምላኽ ይውከል። ኣይኮነን ድዩ? ተሊ ገይሩ በዲለ ብል ነይሩ። ሶ ናይ ዳዊት ናይ ስትሬንግዝ፣ ናይ ዓወቱ ሚስጥር እንታይ እዩ? ኣምላኽ። ዳዊት እዎ ኸይድኩም። ዳዊት is very different። Say that፣ ኣሕዋተይ፣ ኣነ ምድፈተንኩ ይነግረኩም ዘለኹም። ፕሊዝ፣ ኣምላኽ ርብዒ ርብዒ፣ ሰለስተ ርብዒ፣ ሓደ ርብዒ ኣይፈቱን እዩ። ብምሉእ ልበይ ኣብ ድኻመይ ምሳኻ፣ ኣብ ብርትዐይ ምሳኻ፣ ምስ ሓመምኩ ምሳኻ፣ ምስ ሓመምካ እንታይ ኣምላኽ ምሳይ ከሎ፣ እንታይ ከምዚ ዶ ሕማም ኣሎ፣ ኣነ ጴንጤ ከለኹ፣ ኣነ ክርስትያን ከለኹ፣ ደም የሱስ ሰትዮ ከለኹ ኣይትበል። ጽቡቅ ከም ልክዕ ድዩ? ሶ ገለገለ ናይ ዳዊት ተሪእና፣ ሄድኩም ረኣይዎ። ኣብ ዳዊት ምዕራፍ 18፣ እግዚኣብሔር ሲ ከውሐኝ ዕርደይ፣ መናገፌይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርነይ፣ መድሓነይ፣ ልዕል ዝበለ ኩለ ይብለካ። ይኸዶ? ክመጽኡ ከሎ እንታይ ትገብር? ናብ ኣምላኽ ይድሃድም። ናብ ሰብ ኢኻ ትሃድም። ኣይኮነ ድዩ? ገለ ክመጸካ ከሎ ኣብታ ሉሲ ባንድ ራኸብ ትብል። ኣብታ ሉሲ ባንድ ራኸብ። ሽዑ ጎረድ ጎረድ ትእዝዝ፣ ኣሃ እንታይ ኢኻ ትገዝዝ? ክትፎ። ሽዑ ነቲ ነገር ክትፎ፣ ጎረድ ጎረድ ትበልዕ። እስኪ ኮካ ኻ ወስኽ፣ ካልእ ጥብሲ ዶ ይወስኽ? ዕሊልካ፣ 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 ዕሊልካ። መወዳእታ እግዚኣብሔር ይሓሉኻ ኢልካ። እግዚኣብሔር ይሓግዝካ ኢልካ ክትኸይድ። መልሲ የለን። ሰብ ከማኻ ድኹም፣ ወላ ሓንቲ ይገብረልካን እዩ። በቃ ይጨመር፣ ይጨመር፣ ከምዚ እኮ እዩ፣ በቃ ገርም፣ ከምዚ እኮ ተፈጺሙ፣ እንታይ እሞ ግበር ይኽእል? ገለ ጥራይ ኢኻ ትብል። ዋው፣ ማይ ጋድ። ኣይተራእየን። በል ኣምላኽ ይርዳእካ። ኸይድ፣ ኸይድ። Thank you for the food. Food is good. Seriously፣ ምስ ኣምላኽ ኣብ ውሽጥኻ ደሎ ሰማይ መሬት እንድፈጠረ፣ ሕሹኽ ክትብል፣ ክትዛረብ፣ ኩሉ ኣብ ውሽጥኻ ደሎ ግን፣ ኣይ ወደይ፣ ኣይ ጓለይ፣ ንኣይ ተትሓትንስ መልሲ ኣብ ኢደይ ነይሩ። Seriously፣ ንኣይ ተትምርኮሲስ፣ ንኣባይ ተትውከልሲ። ሃሌሉያ። ናብቲ ምስ ሞሳ ዝግብኦ እግዚኣብሔር ተማህለልኩ። ኣብ ጸላእተይ፣ ኣብ ጸላእተይ ኣይገርምን? መጽዎ ብመዓልቲ መከራይን ሓደጋ ወዲቑኒ፣ እግዚኣብሔር ግና ደጋፊ ኣይኮነ። ኣይኮነን ድዩ? ኣብ ድኾነ ህሞት ረእይዎ። ንሱ ገፊሕ ቦታ ኣውፅኣኒ፣ ብሂጉኒ እሞ ዳገፈኒ። ክንደይ ነገር ክጠበቃ ድውዕል? ክንደይ ፕሮብለም እዩ ክጠብቀካ ድውዕል? ናይ ሓዳር ፕሮብለም፣ ናይ ገለ ፕሮብለም፣ ናይ ደቅኻ ፕሮብለም፣ ናይ ኤጁኬሽን ፕሮብለም፣ ናይ ስራሕ ፕሮብለም፣ ከይትስጎግ ፕሮብለም። ኣይኮነን ድዩ? እዚ ኩሉ ምስ ኣምላኽ ተጸጊዕካ ኣሕዋተይ፣ ኣነ ኣይሓብኣኩምን እየ። ኣምላኽ ምስ ተጸጋዕኩ፣ I walk like this. Nothing is gonna happen to me. ቀደም ሰጎጉኒ፣ ጠረዙኒ፣ እንታይ ገበሩኒ፣ ዓይኒ ዓይኒ እንዳረኣኻ ኣይኮነን ድዩ? በሉኒ፣ ሓዳረይ፣ ደቀይ ክትብል ኢኻ ትውዕል። ቆርጢመ እያ ከይድ ኣለኹ። ከምዚ ኣቦታትና፣ ደይ ኣያና፣ ኣያና ኢና ነምጽኦ ኢሎም ዝጸፍዑና ነይሮም ቀደም፣ እሺ? እዘዝ፣ ደይ ኣያና፣ ኣያና እኮ ኢና እዚ ነምጽኦ ዘለና። ኣብኡ፣ ኣብ መስሪያ ቤቶም ደምጽዎ፣ ኣባና መጺኦም፣ ዕልብ ክትብል ከለኻ ጸፍዑኻ ማለት እዩ። ኣብዚ ሕጂ ኸዓ ቁርጥም ኢልካ፣ ርእየኒ ኣለኻ። ከመይ ኢኻ ንስኻ ትገብር? ኣይ፣ ሄኖክ እኮ ደሓን የፍቅረኩም እየ። ዋላ ካብ ምስቲ ቦሰይ ተተባኣስኩ፣ ደሓን እዩ። ህይወት እዩ። ኩልና ነፍቅር ኢና መስችስ። ኣብ መን ኢኻ ትውከል ዘለኻ? ኣብ ኣምላኽካ ዲኻ? ኣሕዋተይ፣ hear me by the Spirit of God. ኣብ ኣምላኽካ ተደይ ተወኪልካ፣ seriously፣ ኣብ ኣምላኽ እርፍ በል። ረስት። በቃ፣ እግዚኣብሔር ጓሳይ ድጎድለኒ የብለይን። ኣብ ልሙዕ ሸኻ የውዕለኒ። ናብ ድሑዝ ማይ ከዓ ነብሰይ የህድኣ። ምእንቲ ስሙ ኢሉ ከዓ መገዲ ጽድቂ ይመርሓኒ። በጥ በል ኣብቲ ሸኻ። እቲ ሸኻ ቃል ኣምላኽ እዩ። ኣብቲ ማይ ሸኽ በቃ ሰላም፣ ሓጎስ፣ ፍቕሪ፣ ህድኣት ኣይኮነን። በዚ እኮ ሽብር ኣለዎ። ቦስካ ከምዚ ገብረካዮ፣ ከምዚ ክፍንቅለካዮ፣ ስራሕካ ከምዚ ክህነ፣ እቲ ኮንትራክታ ክስታይ ይገብር እዩ። ናብ ኣምላኽ ሎሚ ቆሪጹ ዝነብር ተደልዩ ኣሕዋተይ፣ ብሸለብ ገለብ ኢኻ ትነብር። ደቅኻ ክትከይድ ከለኹም ብደም የሱስ ለኸኩም ኣለኹ። መንፈስ ቅዱስ ምሳኹም እዩ። I sleep። ብደኣመንካዮ ቁጽሪ እዩ። ብደኣመንካዮ ቁጽሪ ክትነብር ኢኻ። ብደኣመንካዮ ቁጽሪ ተሓጉስካ ክትነብር ኢኻ። እምበር ኣብ ገዛ ወሲድካ እንታይ ገበርዎም፣ እንታይ ገረቦም፣ ናይ ገለ ስፒሪት፣ ናይ ገለ ስፒሪት፣ ናይ ጌይ ስፒሪት፣ ናይ ኣዲክሽን ስፒሪት፣ ናይ ገለ ስፒሪት፣ ናይ ምድንግርግር ስፒሪት ኣትዎም ክትብል ትኽእል ኢኻ። ኣተዓራሪዎ እቲ ማይንድ። ሎሚ ሓና ድዩ? ህይወትና ድዩ? ሓዳርና ድዩ? ኣብኣ ኢልካ ኣይኮነን፣ ንዘረባ ኣይኮነን። ኣብኣ በቃ ኣነ ከምኡ እንዳተለማመድኩ ምስ መጻኹ ዕረፍተይ እንዳበዝሐ መጺኡ። ኣሜን ዶ? ዳዊት እንታይ እዩ እስኪ? ሚስጥር ዓወቱ እንታይ እዩ? ጸላእተይ መጺኦም ኢሉ ኣይርበሽ። ምኽንያቱ ኣምላኽ ድፈልጥ ሰብ እንታይ እዩ? ክበርትዕን ክገብርን እዩ። በቃ ንኣምላኽካ ዕቤቱ ምስ ፈለጥካዮ ወላ ሓንቲ፣ this is nothing። እዚ ጠምየ ሓዳረ ክስታይ ኮይኑ ተገምጢለ ክስታይ ገይርኒ ከለ ኣጓጢጡለይ ገለ ትበል፣ I don't care. I used to bother a lot። እንታይ ደኣ ይገብረሉ? ኣዘራርባኡ ጽቡቕ ኣይነበረን። How you doing, sir? How are you? ዳማይ ድራ ኣኽባር ስለ ዘሎ እዩ በቃ ከይሰጎኒ እየ ትብል ብውሽጢ ማለት እዩ። ኣብ ዲለርሺፕ ንሰርሕ ነርና። ትግርኛን ብኣምሓርኛን ጠርፍዎም። ኣይ እስኻስ እንኳዕ ዓደይ ረኸብኩኻ። ኣይ እስኻስ እንኳዕ ኣብ ገለ ረኸብኩኻ። ኣፍንጫኻ ናብዚ ናብዚ ምጠወኸ ድብሉ ሰባት ነይሮም። ብትግርኛ እዩ ግን። ምስ በልኩ፣ "You're welcome" ኢልካ እዩ ትኸይድ። "What did you say?" "I say thank you." "You're welcome" ኢልካ እዩ ትኸይድ። ኣይኮነን ድዩ? ግን ኣብ ህይወትና ብጣዕሚ ቁጽሪ ዘይብሉ ነገር ኢና ንነብር። ኣሕዋተይ፣ by the Spirit of God። ኣብ ህይወትካ ኣብ ኣምላኽ ተደይ ተወኪልካ፣ ሰበይተይ እንታይ ገበረት? እንታይ ገይረያ? ናይ ሰበይተይ፣ ምስ ሰበይትኻ ተባኢስካ ትወጽእ፣ በቃ ንሰበይተይ፣ ኣምላኽ ንሰበይተይ ሂበካ ኣለኹ፣ ሰይጣን ከየዛርባ ኢልካ ትወጽእ። ኮነ ድዩ? ሕሹክ ከይብላ። እዘን ኤክስትራ 4000 ገለ ድዛረባ፣ እሱ ከይዛረባ ብደም የሱስ ናይ ሰበይተይ ደም፣ ናይ ሰበይተይ እዝኒ ብደም የሱስ ሸፈንኩ። ነዚ ቤት፣ ነዚ ጠረጴዛ፣ ነዚ ክስታይ፣ ነዚ ማዕጾ ሸፊንካ ትኸይድ። ሰብኣይካ ከምኡ ተኾንካ ከምኡ። ደቀይ ትጠራጠር ተኾንካ። ንሕና ኣይኮናን፣ እቶም ዓዱ እዞም ኣሜሪካስ ቅድሜና 300 ዓመት ዝማዕበሉ ሸለውላ እያ ላቶም ደላ በቃ። ሕጂ ኸዓ ካልእ ኮቪድ፣ ሕጂ ኸዓ ክስታይ፣ ሕጂ ኸዓ ብላ፣ what's going on? CNN ሪኢኻ ዶ? የለን በቃ። ሰላም ድበሃል ምስ ክርስቶስ ደይብሉ ሰላም የለን። ሲሪየስ እየ ድብለኩም። በቃ። ብሕጂ እሞ ድገደደ በቃ። እከለ ሓሚሙ። እከለ ገለ ከቢድ እዩ እቲ ኩነታት ዘሎ። That's why ሎሚ ኣቕሊልና ክንርኢ የብልናን። ዝኾነ ትገብሮ ነገር ኣብ ኣምላኽ ተተወኪልካ ጸኒዕካ። ምውካል ተኢሎማ ምውካል፣ ብኢብራይስጥ ምውካል፣ ብግሪክ ምውካል፣ ብትግርኛ ምውካል፣ ብእንግሊሽ ምውካል። ካልእ ትርጉም የብላን። ተወከል ማለት ውሽጢ እተው ኣሕዋተይ። ኣሜን ዶ? እዚ ቃል እዚ ቅድሚ ሕጂ ሰሚዕና ነርና ዳ? ጽቡቕ ጌርኩም እተው። ክኣትወኩም እየ ደልየ ዘለኹ። ሰላም ክትኣቱ ኣብ ኣምላኽ ተወከል። መን ዶ ልቸንሳ ሂቡካ እዩ ብሰላም ክትኣቱ ክትወጽእ? ይሃብ ልቸንሳ? ኣምላኽ እኮ። ይሃብ ልቸንሳ? ስዒዝ እየ ሓና በቃ ተኻየድ ስራሕ ከይደ ተመሊሰ ትብለካ ዛስ። ላ ድሓን ዶ ከሎ? ኖ። ኣነ ከምዚኣ ምስ ፈለጥኩ፣ "Thank you ጎይታ።" ከለኹ፣ "Thank you ጎይታ።" ክወጽእ ከለኹ፣ "Thank you ጎይታ።" ቁልሕ ክብል ከለኹ፣ "Thank you ጎይታ።" ክትንፍስ ከለኹ፣ "Thank you ጎይታ።" ሆስፒታል ከይድኩም ትፈልጡ? በዝን በዝን ኣግቦ መተንፈሲ ደይብሉ። ቋብ፣ ቋብ፣ ቋብ ድብል። ሰብ እኮ እዮም እዚኦም። ኮነ እንዴ? ነበረን ብጣዕሚ እየ ድሓዝን ነይረ። ክኣቱ ከለኹ ብጣዕሚ ብዙሕ ተማሂረ። እዚ for granted ፍሪጅ ከፊልካ ምብላዕ፣ ገለ ክሳይ ምግባር፣ ኩሉ እዚ ትሪኦ ዘለኻ ህይወት፣ ማኪና ኢልካ ስራሕካ ትኣቱ ትወጽእ፣ is for granted ትሪኦ። ኣብ ሆስፒታል ዘሎ ሰብ ክድርእይዎ። ክንደይ ዓይነት ነገር እዩ። ምፍጣርካ ደጽልኣካ ነገር። So እንታይ ድብል ኣለኹ ኣሕዋተይ? ኣብ ኣምላኽ ንወከል ማለት በቃ ኣብ ሽግርና ጥራይ ደይኮነስ ኣምላኽ ኩሉ ግዜ ሽኮር ኢኻ። የሱስ ሽኮር ኢኻ። ቅድሚ ዘመናት ንኣይ ድሞትካ ሽኮር ኢኻ። ክወጽእ ከለኹ ሽኮር ኢኻ። ክሓምም ከለኹ ሽኮር ኢኻ። ከማኻ ድበለ ኣምላኽ የለን። ኢማጂን እሞ ሰማይ መሬት እንድፈጠረ ኣቦሲ ተወከለኒ ክብለካ ከሎስ ኣብ ዓድና እንታይ ኢና ንብል ነርና? ወይ ጎቦ ኩን ወይ ኣብ ጎቦ ተጸጋዕ። ኣነ ከዘይ ኮነ ንፋስ መጺኡ ክወስደካ እዩ ማለት እዩ። So መንገዲ ኣምላኽ ሲ ፍጽምቲ እያ። ቃል እግዚኣብሔር እተኾልዐ እዩ፣ ነቶም ብኡ ዝውከሉ ዘበሉ ዋልትኦም ይብል። እዚ ኩሉ ዳዊት ምዕራፍ 18 ኢኹም ጌርኩም ረኣይዋ። እዚ ኩሉ ድብል እንታይ ማለት ክፈርህ ከሎ፣ ክጃጁ ከሎ፣ ክስዕር ከሎ፣ ክሓጥ ከሎ ኣብ ምንታይ ድውከል ነይሩ? By the way፣ ሓንቲ ነገር ኣብዚኣ ተረዳእትኒ፣ ቃል እግዚኣብሔር ቆልዐ ነቶም ብኡ ዝውከሉ ዘበለ ዋልትኦም እዩ። ብዙሕ ሰብ ኣብ ኣምላኽ ምውካልን ኣብ ቃል ኣምላኽ ምውካልን ኣይትረስዑ። ሓንቲ ዓይነት እያ። ኣብ ቃሉ ተወከል ማለት እዩ። ክትኣቱ ከለኻ ቃል ኣምላኽ እንታይ፣ ክትወጽእ ከለኻ ቃል ኣምላኽ ይብል። ከምዚኣ ትገበርኩስ ቃል ኣምላኽ እንታይ ይብል? ደቀ ድዩ? እቲ ምውካል እዚኣ ሲክሬት እዚኣ ሓዝዋ። ኣብ ኣምላኽ ተወከል። ሲሪየስሊ፣ ኣብ ኣምላኽ ተወከል ማለት ክርስቶስ ቃሉ ደበለ ሰላም እዩ፣ ፍቕሪ እዩ፣ ሓጎስ እዩ፣ ኩሉ ነገር እዩ። ካብዚኣ ተወፀ ግን እቲ ካልእ ስለ ዝቕበለካ ኣብኡ ይትውከል እዩ ድብለና ደሎ። ንጸላእተይ ሰጒጉዮምን ኣርኪበዮምን ከየጥፍኣኮም ከዓ ኣይተመለስኩን። ሰብ ነበሩ። ሕጂ እንታይ ኢና? ብመንፈስ ኢና ንገብር ዘለና ማለት። ኣሜን ዶ? እግዚኣብሔር ህያው እዩ። ከውሒ ብሩኽ ይኹን። ኣምላኽ ምድሓነይ ልዕል ይበል ይብል። ደስ ኣይብልን ዳዊት? ኣነ ብጣዕሚ ደስ ዝብለኒ። ተለማምድዎ ንዳዊት። በቃ ህይወትኩም ክቕየር እዩ። በቃ ኣብ ድኸዶ ሲ በቃ ከውሒ እዩ ከምዚ እዩ ድብል። እግዚኣብሔር ህያው እዩ። እዚኣ መዝሙር ኣላ ምሽ? እግዚኣብሔር ህያው እዩ። ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። እግዚኣብሔር ህያው እዩ። ከውሐይ ብሩኽ ይኹን፣ ኣምላኽ ምድሓነይ ልዕል ይበል፣ ኣምላኽ ምድሓነይ ልዕል ይበል። የሱስ ምድሓነይ ልዕል ይበል፣ የሱስ ምድሓነይ ልዕል ይበል። እቶም ብእግዚኣብሔር ዝውከሉ እታ ዘይትናወጽ ንዘለኣለም እትነብር ከረን ጽዮን እዮም። ኣሕዋተይ፣ ሎሚ ተወሽጠኩም ምኾን ተስፋ እገብር። ኣነ ብኣኸ ንስኻትኩም እየ ድምሃር ዘለኹ። እዚ ክኣትወኒ እየ ደልየ ዘለኹ። ዓመታት ሙሉእ ተወኪለ እንዳበልኩ ተወከሉ ኣሕዋተይ። ኣብ ኣምላኽ ኣይክሕደኩምን እዩ። ሰብ ክሕደኩም ይኽእል እዩ። ከቢዳትኒ ክብለኩም ይኽእል እዩ። ሓወይ ክሳዕ ሕጂ ጸይረካ ኣለኹ። ካብ ድሕጂ ግን ዝበለካ ሰብ ኣሎ ዶ? ካብ ድሕጂ ስኻ ከኣ ኣላ። ተናዊጸ። በዚሑኒ ዝበለ ሰብ ኣሎ። ሰብ፣ that's why ንሰብ ድፈርህ ኣብ መፈንጠራ ይኣቱ። ኣብ ኣምላኽ እመን ግን ድሓን ይነብር። ልክዕ ድዩ? ሰብ ንፋቐር፣ ንፈተው፣ ንደጋገፍ። ግን 100 ካብ 100 ኣመንና ክንድገፍ ኣለና? ንፋቐርም እኮ ኣብ እግዚኣብሔር ተደጊፍና ኮይና ኣይኮነን ድዩ? ኣነስ ብየሱስ ክርስቶስ ብመስቀሉ ርኤ ንኣኻትኩም ተደቀሪበኩም ሲ ክንደይ ነገር ኣለኩም ኣይኮነን ድዩ? ኣነ ኻ ክንደይ ነገር ኣለኒ። ኣነ ግን ክርእየኩም ከለኹ ብክርስቶስ ብመስቀሉ ርኤ ድርእየኩም ዘለኹ ማለት እዩ። ብመንፈስ ብመን? ብመንፈስ ክርስቶስ እየ ድርእየኩም ዘለኹ ኣይኮነን ድዩ? ብዓይኒ ክርስቶስ እየ ድርእየኩም ዘለኹ። ኣነ ከፍቅረኩም ተኾይነ ብዓይኒ ክርስቶስ እየ ድርእየኩም። ከምዚ ግበርካኒ፣ ከምዚ ሰራሕካኒ፣ ከምዚ ዝኾንካኒ፣ ከምዚ ጌርካኒ፣ ከምዚ ጠመትካኒ፣ ከምዚ ክስታይ ድገበርካኒ ኣይኮነን ድዩ? ብክርስቶስ ተደጊፈ እየ። ኣብ ክርስቶስ ተደጊፈ ድገብሮ ነገር ኩሉ እንታይ እዩ? ተመልኦ እዩ። ፍቕሪ እንታይ እያ ኢሉ እሞ? ኣበሳ ኩሉ ኣይ ትኸውን በቃ እዚ ተጎምፂለይ ፀሓኒ እንታይ ድብል ኣብኡ ውፁ። ኣሕዋተይ እንታይ ኢና ድብለልና? ዳዊት ሲ ዓወት ሚስጥሩ ኤግዛምፕል ካልእ ደየምፀኹ ኣብ ውሽጥና ከዓ ሚስጥሩ ዳዊት ኣብ ኣምላኽ ምውካል ሓጥእ ከሎ ክኾን ከሎ ንኣምላኽ ዋላ ሓንቲ ከምኣ እንዳበለ ይኸይድ። ዳዊት ድማ ኣብ ኣምላኽ ምስ ኣገልገለ ረፈ። ጎይታም ከምኡ እዩ ምሽ ኣይኮነን ድዩ? ጽንቅቕ ኣቢሉ ምስ ነገሮም፣ ምስ ኣገልገሎም። ኢማጅን ሓንቲ ነገር እዚኣ ክነግረኩም ሄድና። ጎይታ ሪኢኹምዎ ዶ ኣለኹም? ኣብቲ ደብረ ዘይት ሑጻ ተንበርኪኹ ሓድር። ጎይታ እኮ እዩ። He is God። ግን በቲ ናይ ሰብነቱ ስለ ድኸይድ ነበረ ተንበርኪኹ ንሕና ክንምሃር ምእንቲ ተንበርኪኹ ሓድር። ቀትሪ ኸዓ ጴጥሮስ፣ ዮሃንስ፣ ያዕቆብ ንዑናይ ኢሉ ክፍውስ ውዕል ኣይኮነ ድዩ? ኢሉ ዶ ፈዊሱ እዩ? ፈዊሱ ድብል ሰብ ኣሎ? የለን። እቲ ጎይታ ኣብ ምንታይ ተወኪሉ ኣሕዋተይ? እዞም ኩሎም ክጎይዎ ከለዉ ኣብ ምንታይ ይውከል ነይሩ? ኣብ ኣቦኡ መንፈስ ቅዱስ። Seriously, think about it። ዳላትኩም በቃ ጉጅም ይድብል ዘሎ። ሎሚ ሽግር ተመጺኻስ ንመን ኢኻ መጀመርያ ጉጅም ተብሎ? ሎሚ ገለ ተኾንካስ ኣብ ሓዳርካ ድዩ፣ ኣብ ናብራኻ ድዩ፣ ኣብ ህይወትካ ድዩ፣ ኣብ ስራሕካ ድዩ፣ ኣብ ካምፓኒኻስ ንመን ኢኻ ጉጅም ትብሎ? ኣሕዋተይ፣ work hard, believe me። ምስ መንፈስ ቅዱስ ጥዑም እዩ። ምስ የሱስ ጥዑም እዩ። ምስኡ ጥራይ ንጸጋዕ። ምስ ተጸጋዕካ መልሲ ክመጸካ እዩ። ዋንስ ፍሎ ምስ ገበረ ሰብ ተረፍ እዩ ክትብል ከለኻ። ሰብ ተረፍ እዩ ኣሕዋተይ። ኣነ ሕጂ ብሰብ ብዙሕ ይነግረኒ እዩ። ኣነ ሕጂ ገለ ገለ ንመንፈስ ቅዱስ ሓቶ እሞ ኣነ ምርዳእ ተኣበየ ንሓደ ዓርከይ ዝውረሉ፣ እቲ ሓደ ዓርከይ ዓለማዊ እኮ ብኡ ነግረካ። ተጸበየ ኣሕዋተይ፣ ባይ ዘ ወይ ገለ ነገር ሕተቶ እሞ ኣብ ምስማዕ ተጸሚምካዮ ከይደ ኣለኹ መንፈስ ቅዱስ ጸሚመካ ይመስለኒ ኢልካ ንሓደ ዓለማዊ ንሓደ ክስታይ እብለካ ኣለኹ። ካብ መንፈሳዊ ካብ መጺኡ ነግረካ። ሓደስ ከምኡ በቃ ደይመስል እኮ እዩ። ባይ ዘ ወይ ከምዚኣ ከምዚኣ ምስ በለንስ ውሃ ዓለማዊ ብዙሕ ግዜ ኣጋጢሙኒ ኣሎ። ሶ እንታይ ንማለት ክርስቶስ ወዲ ኣምላኽ፣ ኣምላኽ ኩሉ ከማን ኣብ መን ተደጊፉ? ኣብ ኣቦኡ። ኮነን ኢማጅን በዝን በዝን ክቐትልዎ ብዳርባ እምኒ በዝን በዝን እንዳመጹ፣ ብሰንብኡ ስለ ተማኸረ እንታይ ገይሩ? መንፈስ ቅዱስ ከዓ ሽኮር እዩ። ዓይኖም ሽፍን ሽፍን ኣቢሉ ማእከሎም ከደብሎ። ኣሜን ዶ? ሎሚ ጸላኢኻ እንዳርኣየ በዝን በዝን ንስኻ ኣብ ማእከሎም ክትከይድ ኢኻ። ይርእዮም እኮ፣ ግን ኣይርእዩን ከኣ። ይሰምዑ እዮም፣ ኣይሰምዑን ከኣ። ልክዕ ድዩ? ስፒሪት ኣሕዋተይ፣ ዝበልኩኹም ካብ ክንደይ ሞት፣ ክንደይ ኣምጺኡልና ዘሎ። I don't know why Holy Spirit ከምኡ ኣምጺኡላ ክስታይ ኣይፈልጥን እየ። ካብ ደይፍለጥ ብዙሕ ሞት፣ ካብ ደይፍለጥ ፍላጻ። ሰይጣን ኣብ ሰማያት ድግበር is ugly ኣሕዋት። ኣብ ሰማያት ድግበር ሰይጣን ክዛረቡ ከሎ ugly። ፐርሰናል is too much። ክንደይ ነገር እዩ ዘሎ፣ ክንደይ እከይ። ሰማይ ከምዚ፣ ሰማይ በቃ ብርሃን እዩ፣ of course፣ ኣምላኽ ደለዎ። ኣብ ሰዓት ግን ክንደይ እከይ ደሎ። ንሪኦም ኮይና ኢና እምበር፣ ኣምላኽ ክከናኸነና ኣይኮነን ድዩ? ክናጠቐና ይድውዕል። ልክዕ ድዩ ኣሕዋተይ? ንኣምላኽ ዶ ንወከል? እስከ እንተኣሃደሎ ከይትርስዕ ብኣምላኽ ተወከል በሎ። ድገመሉ። ሰልሰሉ። This is serious ኣሕዋተይ። እዚ big message እዩ። ዝሰበኽና ክንሰብኽ፣ ዝዘመርና ክንዝምር ንኽእል ኢና። ኣብ ኣምላኽ ተደው ከይክልና፣ ኣነ ድሓለፍክዎ ኣሕዋተይ፣ ዋላ ሓንቲ ክገብረና ኣይክእልን እዩ። ልክዕ ድዩ? ኣብ መጽሓፉ፣ ኣብ ቃሉ ንወከል። ልክዕ ድዩ? So፣ ዳዊት ድማ ንፍቓድ ኣምላኽ ምስ ኣገልገለ ዓረፈ። ንሕና ኸኣ ኣብ ዘመንና ንፍቓድ ኣምላኽ ኣገልጊልና ኢና ንዓርፍ፣ ኣይኮነን ድዩ? ፕሮሞት ንኸውን፣ ተንሲእና ክንጽሊ ኢና። ኣዳባን ዲያላላቦሽ፣ ባላላቦ፣ ራዳ ባላላቦሽ። እግዚኣብሔር ነመስግነካ ኣለና። ሃሌሉያ። እግዚኣብሔር ህያው እዩ። ከውሕይ ብሩኽ ይኹን። ኣምላኽ መድሓነይ ልዑል ይበል። ኣምላኽ መድሓነይ ልዑል ይበል። እስከ ባርኽዎ ጎይታ። ሃሌሉያ። እዚ ዝተምሃርናዮ ቃል ኣብ ውሽጥና ክኣቱ ኣሕዋተይ። This is serious education. This is serious ዝኾነ እግዚኣብሔር ኣምላኽ ከይተጸጋዕናዮ ዋላ ሓንቲ ነገር ገብረልና ኣይክእልን እዩ። ሙሉእ ብሙሉእ ልብና ናብኡ ክንጽጋዕ፣ ሙሉእ ብሙሉእ ከም ዳዊት፣ ሃሌሉያ፣ ከም ጎይታ ናብኡ ክንጽጋዕ፣ ኣብ ንወድቀሉን ኣብ ንድይበሉን፣ ኣብ ንወርደሉን ኣብ ንድይበሉን፣ ኣብ ንሓመሉን፣ ሃሌሉያ። ራባባባባባባ፣ እስከ ንገርዎ፣ ኣቦ ክውከለካ ሓግዘኒ፣ ኣቦ ክውከለካ ሓግዘኒ። ራባሻ ካንተ ቦንቶ ሎሎቦንቶ። ሃሌሉያ። መንፈስ ቅዱስ ክትንክፈና እዩ። ሃሌሉያ። ነዚ ተምሃርናዮ ኣብ ውሽጡ 30፣ 60፣ 100 ክፈሪ ኣብ ውሽጥና ክገብሮ እዩ። ሃሌሉያ። ሃሌሉያ። ማካባባባሽ ሬዴቤቤቤ ሻላላቦሽ። ሃሌሉያ። ሃሌሉያ። ኣሕዋተይ፣ ነዚ ደይ ምግባር ብጣዕሚ ዴንጀረስ፣ ብጣዕሚ ከቢድ እዩ። ሃሌሉያ። ኣብ ኣምላኽ ከይተወከልና ነዚ ክርስትና ክንገብሮ ኣይንኽእልና። ነዚ ክርስትና ጉዕዞ ኣይንጓዓዞ ኢና ኣሕዋተይ። ኣብ ምእታውናን ኣብ ምኻድናን ኣብ ሓዳርናን ኣብ ስራሕናን ኣብ ህይወትና ንኣምላኽ ክንውከል እግዚኣብሔር ኣምላኽ ክሕግዘና እስከ ጸልዩ። ሬባባባባራቦ ኢየሱስ ኣቦ ነፍሰ ወከፍ ሰብ እስኪ ተንክፍ። ነፍሰ ወከፍ ሰብ ተንክፍ ኣቦ። ማማማማማማስ ሰማይ መሬትን ተሸከምካ ኣምላኽ ፈጣሪ ኩሉ፣ ሃሌሉያ፣ ኩሉ ካባኻ ብኣኻ ደሎ ክርስቶስ ወዲ ኣምላኽ፣ ሃሌሉያ፣ ሎሚ ንልምን ኣለና። ስምካ ጸዊዕና ንልምን ኣለና። ኣሕዋተይ፣ ናብ ውሽጢ ክኣቱ። ኣሕዋተይ፣ this is so serious message። ኣብ ኣምላኽ ተደይተወኪልና፣ ኣብ ቃሉ ተደይተወኪልና፣ ነዚ ቤት፣ ነዚ ግዜ እዚ ክንሓልፎ ኣይንኽእልና። ሃሌሉያ። እዚ ግዜ እዚ ኣብ ደይኮን ከየትረፈና እስከ ጸልዩ። ማማማማማማማማ። ኣቦ ንጽሊ ኣለና። ሃሌሉያ። ብምሉእ ልብኻ ብእግዚኣብሔር ተኣመን። ብምሉእ ልብኻ ብእግዚኣብሔር ተኣመን። ኣብ ልብኻ ኣይትጸጋዕ ከም ድበልካ ንሕና እግዚኣብሔር ኣምላኽ ኣብ ሓሳብናን፣ ሃሌሉያ፣ ኣብ ፍልጠትናን ኣብ ጥበብናን ከይንውከል እግዚኣብሔር ሓግዘና። ሆራ ባባባባሽ። ኣቦ ስኻ ምስ ትሕግዘና እምበር ንሕና ዓቕሚ የብልናን። ንሕና ናባኻ ክንውከል እግዚኣብሔር ኣምላኽ ነፍሲ ወከፍ ስጉምትና ናባኻ ክኸውን፣ ነፍሲ ወከፍ ስጉምትና ምሳኻ ክኸውን እግዚኣብሔር ኣምላኽ ማማማማማ ሲያላሎቦስ ኣቦ ሓግዘና። ነፍሲ ወከፍ ሰብ ክትግብ ጸለኹ። ነፍሲ ወከፍ ሰብ ሃሌሉያ ኣቦ ነዚ ሕጂ ተምሃርናዮ 30፣ 60፣ 100 ክፈሪ ኣብ ነፍሲ ወከፍ ሰብ ክጸለኹ እግዚኣብሔር ኣምላኽ ብደይ ምውካል ዋላ ሓንቲ ነገር ኣይገርን። እግዚኣብሔር ኣምላኽ እስኪ ግዜ ወስድኩም ጸልዩ 5 minutes ኣሕዋተይ። እዚ ተደይ ጌርና ዋላ ሓንቲ ክርስቶስ ወዲ ኣምላኽ ኣብ መስቀል ወዲእዎ እዩ። It is finished፣ ተወዲኡ ኢልና እዩ። በቃ ነቲ ተወደአ ነገር ክንነብረሉ ግን ኣባና እዩ ድምርኮስ ኣሕዋተይ። ማማማማስ ኣቦ ኣባኻ ክንውከል ጸለና፣ ኣባኻ ክንውከል ጸለና። ሃሌሉያ። ሕጂ ተማሃርናዮ ኣሕዋተይ፣ ሃሌሉያ። ብምሉእ ልብና ኣብ እግዚኣብሔር ክንእመን፣ ንምንታይ ከም ንእመን ጸሊና ተዛሪብና ኢና። ሃሌሉያ። ሃሌሉያ። ብምሉእ ልብኻ ተደይ ተወኪልና ኣብ ህይወትና ከቢድ ከም ድኸውን፣ ናብራና ከቢድ ከም ድኸውን፣ ሃሌሉያ፣ ኣብ ዴንጀር ከም ደእቶና ተረዲእና ኣለና። ንምንታይ ከም ድኾነ ኸኣ ተረዲእና ኣለና። ኣምላኽ ኣብ ኩሉ ደሎን ኩሉ ድገብር ኩሉ ድኽእል ኣምላኽ ብምዃኑ ተዛራሪብና ኣለና። ዳዊት ከዓ ኤግዛምፕል ኮይንና ኣሎ። ጎይታ ከዓ ኤግዛምፕል ኮይንና ኣሎ። እስኪ ኣብ ውሽጥና እቶ ኣሕዋተይ፣ እዚ ሎሚ እዚ ስብከት ጥራይ ከይኑ ከይተርፍ፣ ምህሮ ጥራይ ናይ ሎሚ ተሪኡ ከይተርፍ፣ ሎሚ ኦክቶበር 1 እዩ። ሎሚስ ኦክቶበር 1 ነዚ ቃል ኣትዋ ኣለኹ ምስ ኣምላኽ እስከ በልዎ። ቃል ኣትዋ ኣለኹ ኣቦ፣ ክሳዕ ሕጂ ኣይተወከልኩኻን። ስለ ዘይተወከልኩኻ እየ፣ ሃሌሉያ፣ ኣብቲ ድብጻሕካ በጽሕ። ኣሕዋተይ፣ ናይ ሰማያውን ናይ ምድርን በረኸት፣ ምስ በረኸትኩም ክትራኸቡ ትደልዩ፣ ሎሚ መብጽዓ እተው ምስ ኣምላኽ። መብጽዓ እተው፣ በቃ ኣባኻ ተወኪለ፣ ኣባኡ ተወኪልና እምበር ኣብ ነብስና ተወኪልና ኣይንበጽሕን ኣሕዋተይ። ተገልግሎ ድዩ፣ እትሰርሖ ድዩ፣ ካምፓኒ ድወሃበካ ድዩ፣ ስራሕ ድወሃበካ፣ በረኸት ኩሉ ምስኡ ምስ ክኸውን እዩ። ኣሕዋተይ፣ እዚ ምስጢር እዚ ይረዳኣና። እዚ ምስጢር ወዲ ኣምላኽ እዚ ይረዳኣና። ሃሌሉያ። ሎሚ ኣብኡ ክውከለ እጸሊ ኣለኹ በሎ። መንፈስ ቅዱስ ሓግዘኒ በልዎ። ኣቦ ሓግዘና። ነፍሲ ወከፍ ሰብ ሎሚ ሓግዞ። መንፈስ ቅዱስ ንሕና ዓቕሚ ስኢና ኣለና። ኣባኻ ክንውከል ንደሊ፣ ንውከሎ ግን ኣብ ነብስናን ኣብ ንብረትናን ኣብ ሰብን እዩ። ሎሚ ግን እግዚኣብሔር ኣምላኽ ሎሚ በናዝሬቱ በኢየሱስ እዚ ቁረጽ። ሃሌሉያ። ኣብ ሰብን ኣብ ነብስናን ኣብ ነገራትናን ምውካል ገዲፍና ኣባኻ ክንውከል ኣቦ ንጽሊ ኣለና። ኣቦ ኣምሪርና ንጽሊ ኣለና። ኣባኻ ክንውከል ንጽሊ ኣለና። ኣቦ ኣባኻ ዘይተወከለ ተዓወተ ርኢና ኣይንፈልጥና። ኩሉ ንገብሮ ኪሳራ እዩ። ማማ ማማስ ያራዳቦ ራዳቦስ። ነፍሲ ወከፍ ሰብ ጸሊ 2 minutes, 5 minutes። ኣሕዋተይ፣ ጎይታ ከምኡ እዩ ድብለኒ ደሎ። ብጣዕሚ በቃ ካብ ብድኻም ክንመላለስ፣ ካብ ደስቲኒና ወጻኢ ክንመላለስ ኣቦ እግዚኣብሔር ኣምላኽ ኣይፈቱን እዩ። በቃ ክንደይ ኣለና ብነፍስና ጥራይ ንመላለስ። በቃ በረኸትና ኣብቲ ቅድሜና ኮፍ ኢሉ ከሎ በቃ ስቕ ኢልና ክንጠማመት ንውዕል ብሰንኪ ኣብኡ ምውካል። ሎሚ ግን ኣባኻ ይውከል ኣለኹ በልዎ። ኣቦ ኣባኻ ይውከል ኣለኹ። ክወጽእ ክኣቱ ኣባኻ ይውከል ኣለኹ። ኩሉ እቲ ፕላናተይ ኣብ ቅድሜኻ የፍስሶ ኣለኹ። እስኻ ደይፈቐድካ ኣይኹን። ኣነ ብደይ ብኣኻ እንታይ ዶ ኣሎኒ ድዩ? ኣነ ብደይ ብኣኻ እንታይ ዶ ኣሎኒ? ኣነ ብደይ መንፈስካ እንታይ ዶ ኣሎኒ ድዩ? ኣነስ ብደይ መንፈስካ እንታይ ዶ ኣሎኒ ድዩ? 2 minutes በልዎ። ኣቦ ብደይ ብኣኻ ዋላ ሓንቲ ነገር ኣይኮናን። ዋላ ሓንቲ ምናምንተ ኢና። እስኻ ኢኻ መልክዕና፣ እስኻ ኢኻ ህይወትና፣ እስኻ ኢኻ ክብረትና። ሃሌሉያ። ኣቦ ብደይ ብኣኻ ድኸድናዮ መንገዲ የብቅዕ። ሎሚ ምሳኻ ጠቢቕና ምኻድ ይኾነልና። ሎሚ ምሳኻ ኣባኻ ተወኪልና ምኻድ ይኾነልና። ሃሌሉያ። ሎሚ ምስቲ ደስቲኔሽን ናህና ምርኻብ ይኾነልና። ሎሚ ደስቲኒ ሄልፐርስ ናይ ሰብ ድዩ ናይ ኤንጅልስ ወይ ከዓ ናይ መላእኽቲ ደስቲኒ ሄልፐርስ ይራኸብ። ሃሌሉያ። ኣቦ ምስ በረኻትና ኣይንመሓላለፍ፣ ምስ ጻውዒትና ኣይንመሓላለፍ። ምስቲ ሒዝካልና ደለኻ ቅድሚ ምስራት ዓለም ጀሚርካ ኣብ ሰማይ እተሓዝበልና ምስኡ ኣይንመሓላለፍ። ሎሚ እግዚኣብሔር ከውሐይ እዩ፣ ዕርደይ እዩ፣ መናገፊየይ እዩ ንብል ኣለና። ኣምላኸይ ዝሃድመሉ ጸግዐይ፣ ዋልታይ፣ ቀርኒ ምድሓነይ፣ ልዕል ዝበለ ከውለይ እዩ ንብል ኣለና እግዚኣብሔር ኣምላኽ። ሎሚ ኣብቲ ከውሕና ንውከል ኣለና እግዚኣብሔር ኣምላኽ። ናይ ብሓቂ ጎይታ ከምኡ እዩ ድብለን ደሎ። ሎሚ ምውካል ኮይንና ኣሎ። ኣብቲ ከውሒ፣ ኣብቲ ጀማርን ደምዳምን ዝኾነ፣ ሃሌሉያ፣ ናይ እምነትና ክርስቶስ ወዲ ኣምላኽ ኣብኡ ተወኪልና ንክርስትና መንገዲ ክንከዶ ኢና፣ ክንውድኦ ኢና። ሰይጣን ኣየቋርጸናን እዩ። ክፉኣት መናፍስቲ ኣየቋርጹናን እዮም። ሎሚ ምብጻሕ ኮነና ኣሕዋት። ኣጆኹም። ሎሚ ኣጆኹም ድብል መልእኽቲ ድመጸን ደሎ። ኣጆኹም። ኣጆኹም እዩ ድብለና ደሎ። ክትስልኪ ኮለኻ ምሳኻ ኣለኹ። ክትሓምም ኮለኻ ምሳኻ ኣለኹ። ክትወድቕ ከለኻ ምሳኻ ኣለኹ። ሃሌሉያ። ሎሚ ኣጆኻ። ምስ ትወድቕ ምሳኻ ኣሎ። ሸተት ምስ ትብል ምሳኻ ኣሎ። ምስ ትስልኪ ምሳኻ ኣሎ። ኣብ ነብስኻ ኣይትመርኮስ ጥራይ። ስጋ ድኹም እዩ። መንፈስ ግን ድልው እዩ ይብለኒ ኣሎ መንፈስ ቅዱስ። ስጋ ድኹም እዩ። ኣብ ስጋ ኣይትወከል። ኣብ ስጋ ኣይትወከል። መንፈስ ግን ድልው እዩ። እቲ መንፈስ ከልዕለካ እዩ። ንየሱስ ክርስቶስ ወዲ ኣምላኽ ካብ ሙታን ዘተንስኦ መንፈስ ኣብዚ ምሳኻ ኣሎ፣ ኣብ ውሽጥኻ ኣሎ። ማማማማማስ። ኣቦ እቶ በልዎ። እቶ እሞ ኣኽእለኒ በቃ። ሆሊ ስፒሪት ክገብሮ ኣይከኣልኩን። እቶ፣ እቶ። ብባዕለይስ ኣይከኣልኩን። እስኻ ግን እቶ እሞ ኣኽእለኒ። ኩሉ ካባኻ፣ ብኣኻ፣ ንኣኻ እሞ እቶ እሞ ኣኽእለኒ። ኣቦ፣ ኣብ ነፍሲ ወከፍ ሰብ እቶ ኣኽእለና። ኣባኻ ምውካል። ክንኣቱ ክንወጽእ ክነመስግነካ። ክንኣቱ ክንወጽእ ክንውከለካ። ኣብ ደቅና፣ ኣብ ሓዳርና፣ ኣብ ኣገልግሎትና፣ ኣብ ህይወትና፣ ክሳዕ ወዲ ኣምላኽ ተመሊሱ ድመጽእ፣ ኣባኻ ክንምርኮስ እግዚኣብሔር ኣምላኽ ሓግዘና። ጎይታ ሓግዘና። ዓቕሚ ስኢና ኣለና። ብበዓልና ድኸድናዮ ግዜ የብቅዕ። ሃሌሉያ። ኣነ ብደይ ብኣኻ እንታይ ዶ ኣሎኒ ደዩ? ኣነስ ብደይ ብኣኻ እንታይ ዶ ኣሎኒ ደዩ? ኣነ ብደይ መንፈስካ እንታይ ዶ ኣለኒ ደዩ? ኣነ ብደይ መንፈስካ እንታይ ዶ ኣሎኒ ድዩ? ሓገዝካ፣ ኣነ ብደይ ሓገዝካ እንታይ ዶ ኣለኒ ድዩ? ኣነስ ብደይ ሓገዝካ እንታይ ዶ ኣለኒ ድዩ? ደገፍካ፣ ኣነ ብደይ ደገፍካ እንታይ ዶ ኣሎኒ ድዩ? ኣነስ ብደይ ደገፍካ እንታይ ዶ ኣሎኒ ድዩ? ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ሓድሽ ሰብ ገይሩኒ የሱሰይ፣ ታሪኸይ ለዊጥዎ። ኣብ ዘመነይ ከምዚ ናትካ ፍቕሪ ኣይርየኹን፣ ኣይርየኹን፣ ኣይርየኹን። ኣብ ዘመነይ ከምዚ ናትካ ሓልዮት ኣይርየኹን፣ ኣይርየኹን፣ ኣይርየኹን። ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኩሎም መፍቀርተይ፣ ትምረጽ ኢኻ ካብ ኣቦ ካብ ኣደ ትምረጽ። ሰይ፣ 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 ሰይ። ኣቦ ካብ ኩሉ ትምረጽ ኢኻ። ካብ ኣዕሩኽተይ ትምረጽ ኢኻ። ካብ ወለደይ ትምረጽ ኢኻ። ካብ ነገራተይ ትምረጽ ኢኻ። ካብ ኣለኒ ድብሎ ነገር ኩሉ ትምረጽ ኢኻ። ጎይታ ተባረኽ። ሃሌሉያ። ጎይታ ነመስግነካ ኣለና። እዚ ተምሃርናዮ ቃል 30፣ 60፣ 100 ስለ ዝፈረየ ተመስገን። ጎይታ ክንወድቕ ሸተት ክንብል፣ ሃሌሉያ፣ ኣብ ሓመድ ክነንገርግር ስለ ዘይገደፍካና ነመስግነካ ኣለና። ንኢድካ ሒዝና፣ ሃሌሉያ፣ ናብ ቅድሚት ስለ ንኸይድ ተመስገን። ኣባኻ ተወኪልና ናብ ቅድሚት ስለ ንኸይድ ተመስገን። ህይወትና ብክርስትና ጀሚሩ ብክርስትና ስለ ዝውድእ ተመስገን። ናይ ክርስትና ጉዕዞ ከቢድ ይኹን ዋጋ ይኽፍል፣ እስኻ ግን ስለ ትሕግዘና ነመስግነካ ኣለና። እግዚኣብሔር ኣምላኽ ከማኻ ዝበለ የለን ንብል ኣለና። ኣቦ፣ ነፍሲ ወከፍ መዓልቲ ኣባኻ ስለ ንውከል ስለ ትሕግዘና ተመስገን። ኣባኻ ስለ ንውከል ተመስገን። ምሳኻ ስለ ንወጽእ ስለ ንኣቱ ተመስገን። ኣብ ሓዳርና፣ ኣብ ነገራትና፣ ኣብ ህይወትና፣ ኣብ ኣገልግሎትና ብምሉእ ኣባኻ ስለ ንውከል ተመስገን። እግዚኣብሔር ብሩህ እዩ። ሃሌሉያ ኣሕዋተይ። እግዚኣብሔር ይባርኩም፣ ጸጉኡ የብዝሓልኩም፣ ገጹ የብርሃልኩም። ፍቕሪ እግዚኣብሔር፣ ጸጋ ጎይታና የሱስ ክርስቶስ፣ ሕብረት መንፈስ ቅዱስ ምሳኻትኩም ይኹን። ብሰላም ኪዱ። ጎይታ ይባርኩም። ንስኻትኩም ብሩኻት ኢኹም። ወዲና ኣለና። ኣሜን። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ኣቦ ረኺበ ንኹሉ ግዜ። የሱስ ረኺበ ንኹሉ ግዜ። ዝኸፍል፣ ዋጋ ዝኸፍል፣ ዋጋ ዝኸፍል፣ ካብ ዝገድፈንስ፣ ዋጋ ዝኸፍል፣ ካብ ዝቐብጸንስ፣ ዋጋ ዝኸፍል፣ ካብ ዝድርብየንስ፣ ዋጋ ዝኸፍል፣ ካብ ዝገድፈንስ፣ ዋጋ ዝኸፍል፣ ካብ ዝቐብጸንስ፣ ዋጋ ዝኸፍል። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ሓቀኛ ፍቕሪ፣ ሓቀኛ ኣፍቃሪ የሱስ ረኺበ ንኹሉ ግዜ። ኣቦ ረኺበ።